ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባእ ይብለኩም። ኣታ እንታይ ደኣ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00151280 94459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። Today I'm visiting Eritrea. Yeah. Just 3 minutes. 3 minutes. 3 minutes only. How much nakfa? 10 nakfa. 10 nakfa. ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቂ ከለኻ። እንዳ ከፍቂርካ። ነድሓነት ጓል ኣቦይ ዘርኣይ። እዋይ! ሰላም ኣብ ውሽጥና ወጻእን ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኩሉ ጸጽብቑ፣ ኩሉ ሰሰናዩ ንዓኹም እንዳበልና፣ ኣብ ናይ ሎሚ መደብና ፍልይ ዝበለ መደብ ሒዘልኩም መጽየ ዘለኹ። ከምዚ ትርእዩኒ ዘለኹም ካብ ስቱድዮና ውጽእ ብምባል ኣብዛ ምጭውቲ ከተማና ኣብ ውሽጢ ከተማ ኣስመራ እየ ዘለኹ። ናይ ሎሚ ዛዕባና እዛ ኣብዚ ግዜ እዚ ኣዝያ ኣዘራራቢት ኣርእስቲ ኮይና ዘላ፣ ኣብ ዩቱብን ኣብ ካልእ ናይ ቲክቶክ ናይ ማሕበራዊ ጉዳያት ኣዛራቢ ኮይና ዘላ ኣርእስቲ ወይ ከዓ ቪድዮ ምርኩስ ብምግባር ኢና ናባኹም ሒዝናልኩም መጺና ዘለና። ኣብዛ ቪድዮ እዚኣ ሓደ ኣብነት ናይ ስራሕ ዝኾነ ሓውና፣ ሓውና ዓወት ማለት እዩ። My name is Harry. Harry. Yeah. How many hours do you work? Work at? Yeah. 12 hours. ምስ ሓደ ዩቱበር ካብ ደገ ዝመጸ ሄሪ ዝሽሙ ማለት እዩ፣ ምስኡ ዝገበሮ ዝርርብ ኢና ቁንጭል ኣቢልና ከስዕበልኩም ነቶም ዘይረኣኹማ ማለት እዩ። እቲ ዝነበረ ዝርርብ መጀመርታ እቲ ጻዕዳ ምጽእ ብምባል ጫማይ ከጽሪ ደልየ እሞ ክንደይ ዋግኡ እዩ ዝብሎ። ዓወት ሓውና ዝኾነ ቅድመ ኩነት ከይገበረ ከምቲ ንኹሉ ሰብ ዝብሎ 10 ናቕፋ ብምባል። How much nakfa? 10 nakfa. 10 nakfa? 10. Okay. እታ ጭዋ ባህሪኡ ኸኣ ካብዚኣ እያ ትምርኮስ። ምኽንያቱ ኣብ ካልእ ዓለማት ወይ እውን ኣብ ናይ ኣፍሪቃ ሃገራት ከም ትሪኦ ካብ ካልእ ዜጋ እዮም ወይ ከዓ ኣይፈልጡን እዮም ብምባል ተረፍ ወይ ከዓ ታሪፍ ከትርፉ ብምሕሳብ ውስኽ ኣቢሎም ዋጋ እዮም ዝነግሩ። እዚ ክቡር ሓውና ግን ከምኡ ክገብር ኣይተረኣየን። ካብኡ ብምቕጻል ዝርርብ ቀጺሎም ዓርክኻ ደኣ ኣበሎ ብምባል ዓወት ይሓቶ። ኣብዚ ትሪኦ ዘለኻ ጓል ክድውር ከይዱ ኢልዎ። ዓወት ትቕብል ኣቢሉ ሓንትን ኣዝያ ኣገራሚትን መልሲ ይህብዎ። ንሱ ኸኣ ኤርትራ ኣዝዩ ክቡር ዝኾነ ባህሊ እዩ ዘለዋ፣ ክንደይ ናይ ደቂ ኣንስትዮ ሓራይ ከይብልኦ ብምባል ክብሩን ክብሪ ናይ ሃገሩን ብዓቢ ኩርዓት ዝገለጸ ኣምባሳደር ሃገር እዩ ዓወት ሓውና። He's probably looking for some Eritrean girls. Our culture is very hard, huh? Like other country. ዝኾነ ነገር እትገብሮ ኣብ ዝኾነ ሃገር ሃሊኻ እትገብሮ ንዓኻ ጥራሕ ኣይኮነን። ንዓኻ ንህዝብኻ ንሃገርካ ወኪልካ ኢኻ ትገብሮ። ዓወት ናትካ ናይ ህዝብኻ ዓወት እዩ። ዓወታ ከምዚ ትርእይዎ ዘለኹም ኣብ ስራሕ እዩ ዘሎ። ቁሩብ ናይ ዕረፍቲ ግዜ ክበኒ ምስኡ እውን ዕላል ንኸካይድ ምስዚ ኣምባሳደር ሃገር ሰሚዮ ዘለኹ ዓወት ብኽብሪ ይዕድመኩም። ሰዓቡኒ። ዓወት ኣይፈለጠን ዘሎ፣ ኣብ ስራሕ እዩ ዘሎ። ከመይ ውዒልኩም? ሰላም። ኣዋልድ ጫማ ይጸርያ ደ መጀመርታ? ንዓይ ከ ክንደይ ኢኻ ትብለኒ? ንዓኺ ደኣ ብነጻ ትህሉ ሓፍተይ። ብነጻ? ብነጻ። በቃ፣ ብኹለን ጫማታተይ ሒዘየን ክመጽእ እየ። ጠዋሊ፣ ጠዋሊ። ዓወተይ፣ ካልኣይ ግዜ ጽቡቕ ገይረ ሰላም ክብለካ። Thank you። ከመይ ቀኒኻ? ሰላም ድዩ? ደሓን ዲኺ? ጽቡቕ፣ ኣምላኽ ይመስገን። እግዚኣብሔር ይመስገን። ዓወተይ፣ ናብ ዕላልና ክንከይድ ኢና። ሎማዓንቲ ስራሕ ከዕጽወካ እየ ዝመስል ዘለኹ። ፍቓደኛ ዲኻ? ፍቓደኛ እየ። መጀመርታ ፍቓድካ ክሓትት። ኖ፣ ህዝቢ ኤርትራ ዝሕጎሰሉ እንድሕር ኮይኑ ዋላ ሓንቲ። የቐንየለይ ዓወተይ፣ ብጣዕሚ እየ ዘመስግነካ። ኣበይ ኮንና ተዕለልና ይሕሸካ? ኣብዚ ክንከውን፣ እንዳ ሻሂ፣ ስቱድዮ፣ ኖ፣ ኣበይ ትመርጽ? ኖ፣ ኣነስ ኣብ ገዛይ ምስ ስድራይ። ኣብ ገዛ ሕሸና? ደስ ዝብለኒ ንዓይ። ሕራይ፣ ዝበልካዮ፣ ፍቓድካ ዓወተይ። እታ ናይ ዕረፍቲ ግዜስ ምስ ስድራይ ከሕልፋ ስለ ደለሲ፣ ምስ ስድራይ ትኾነትለይ ይመርጽ ኣነ። ጽቡቕ። ኣነ ኸዓ ወይ ስቱድዮ ወይ ከዓ ኣብ ዝኾነ እንዳ ሻሂ ዝመረጽካዮ እንዲ ሓሲበ ነይረ። ንገዛ እንድሕር ደኣ ኢልካ ኸዓ ደስ እንዳበለኒ። ስድራ ንላለ። ፍትዋት ተኸታተልትና፣ ከምዚ ትርእዩና ዘለኹም ዓወት ፍቓደኛ ኮይኑ ካብ ስራሕ የዕጽየ እየ ዝወስዶ ዘለኹ። ንቤቱ እዩ ዝወስደና ዘሎ እሞ ናብ እንዳ ዓወት ቤት ምስ ስድራ ቤቱን ምስ ምጭዋት ደቁን ከይድና ከነዕልል ኢና። ሰዓቡና። ዓወተይ ክሕግዘካ ዶ? ኖ፣ ኖ፣ ወዲ፣ ወዲ። ወዲእካ ዲኻ? እሺ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። أيوة. يعني صحفة. صحفة. ما قاعد تتكلم معي يعني. حس جوا. شوف هالكاميرات كده. ኣብረሀት ኣብረሀት ሸንተበላ ተበሪ ኣበይ ኣበይ ትነብሪ እዚ ኩላ ዘበኒ ኣነስ ሕማን ስኢነ ዓደይነዮ ዓደይነዮ ውነይ ማነየ ቤተይነዮ ገዛይነዮ ውነይ ማነየ። ዓወተይ በል ብሎኮ በፂሕና ኣለና። ካብዚ ሕጂ በየን ይኸውን መንገድና? ንፀጋም ንመንገዲ ደቀምሓረ ጌርና ብእንዳ ንየማን እንዳ ቴክሳስ ገዝና ኣቲና ኢና ናብቲ ዓዲ ክንኣቱ። እዚኣ ሕጂ እዛ ዝሓፀረት መንገዲ ማለት ድዩ? ዝሓፀረት መንገዲ ተሪፋትና ኣላ ማለት እዩ። ካልእ ከ በየን ኣለዎ? ካልእ በየን ክትከይድ ትኽእል? ካልእ ብመንገዲ ዓዲ ጓዕዳድ ኣሎ። እዎ። ፍርቂ ናይ ዓዲ ጓዕዳድ ቅድሚ ምብፃሕኻ ከዓ ኣሎ። እዚ ንመንደፈራ ላይን ማለት እዩ፣ ብየማናይ ወገን። እዎ። ፍርቂ ምስ በፃሕኻ ሓንቲ ንፀጋም ተጠዊኻ ትኣትዋ ኢኻ ነታ ዓዲ፣ ሓንቲ ከዓ ብዓዲ ጓዕዳድ ዜርካ እውን ትኣትዋ ኢኻ። ሕጂ ኣብዚኣ ንሕወስ ኣለና። እዚኣ እታ ሪንግ ሮድ ብምሉኡ እቲ ፕሮጀክት ናይ መንግስቲ ዝሰርሖ ዘሎ ዓቢ ጽርግያ። እወ። ዝዓበየ እቲ ሪንግ ሮድ እዚኣ እያ እታ ዝዓበየት ጽርግያ። ኣዝዩ ገፊሕ እውን ዝመስል ዘሎ ከም ዝረኣየኒ ዘሎ። በዚ ጌርካ ንበዓል መቐርካ ንጋሽ ባርካ፣ በዚ ጌርካ ንበዓል ዓዲ ዃላ፣ መንደፈራ ዓዲ ዃላ ጌርካ ትኸደሉ እዩ። እወ። ቀሪብና ዲና ገዛ? ገዛ ኣቲና ኢና። እዚኣ ንእሽተይ ክድ ኢልካ፣ ንጸጋም ትተዋ። እዞም ቆልዑ ዘለውዋ ካንሸሎ፣ ቀዳመይቲ ካንሸሎ ቀያሕ። ተኸታተልትና፣ ከምዚ ትርእዩና ዘለኹም ናብ ቤት ናይ ሓውና ዓወት ኢና በፂሕና ዘለና። ንዓወታ ኣቐድም ኣቢለ ኣምባሳደር ኢለ ገሊፀ ነይረ ነዚ ጅግና ሓውና ማለት እዩ። ካብ ኣስመራ ውፅእ ኢልና ንሸነኽ ደቡብ 4 ኪሎ ሜተር ኣብ ትርከብ ዓዲ መርሓኖ ኢና ዘለና። ኣዝዩ ደስ ዝብል ኩነታት ኣየር እዩ ዘሎ። ካብ ኣስመራ ኣዝያ ሓፃረ ብመኪና እውን ስለ ዝመፀና፣ ምናልባት ግን ንዓወት ምስቲ ብሳይክል ዝጓዓዞ ትነውሓካ ትኸውን ትኽእል እምበር ሓፃረ፣ ሓፃረ፣ ሓፃረ። ራእይ እንዶ ጥዕናይ። ወዲ 45 ዓመት ትመስል ድያ? ኣይትመስልን። ወዲ 30 ትመስል፣ 15 ጉዲልካ። በቃ። ኣራይ፣ እዚኣ በቃ፣ ገዛና። ኣራይ። ስምብዱ እንድዮም ደቅኻ። ወይ፣ ወርቂ፣ ወርቂ፣ ወርቂ። ኣሰይ። ሰይ ብሩክ ይበሃል እዚ፣ ራእዮ። ማዕረይ። ካብ ጽቡቕ ገይረ ዝስዕመኩም እየ። እዚ ኸዓ እያሱ ይበሃል፣ ራእዮ። እያሱ፣ ወይ ማዕረይ። እያሱ ብሩኽ። እዚ ኸዓ ቦኣዝ ይበሃል። ቦኣዝ። ራእዮ። ኪልካ እንዲኻ ደኣ? ኮፒ። ኣንቱላ በኹርላ፣ በኹሪ ትሰራርሓላ ማለት እዩ። ደው ኢልና ስለ ዝጸናሕና። ከመይ ውዒልኩም ጽቡቓት? ከመይ ውዒልኩም? ንሕና ይበሉ፣ ንሕና። ደሓን ዶ? ባባ ቀልጢፉ መጺኡ ካብ ስራሕ? ዓሽ፣ ንፉዕ ዝወደይ፣ ንፉዕ ዝወደይ። ከምዚ ትርእይዎም ዘለኹም ደቁ ንዓወት ሃይ ኢሎም እዮም ዝጥምትዎ ዘለዉ። ምኽንያቱ ኣብዚ ሰዓት እዚ ኩሉ ግዜ ዓወት ኣብ ስራሕ እዩ ነይሩ። ንዓና ክብሪ ብምሃብ ንሱ እውን ምስ ደቀይ ምስ ስድራ ቤተይ ኮንኩም ክትላለይዎም ስለ ዝበለና እዩ መፂኡ እምበር ኣብዚ ግዜ እዚ ናይ ዓወት ናይ ስራሕ ግዜ እዩ ነይሩ። የቐንየልና እንዳበልና። እንታይ ቀድሓልኪ? ማይ፣ ዓሲር ኣሎ። ወላ ማይ። ቁሩብ ጸቕጢ ማይ እዩ ጽቡቕ። ብጸሓይ ስለ ዝመጸና። ጸሓይ ስለ ዝመጸና። እና ክብረት ሃበልና። መጀመርታ ከምቲ ኣቐዲመ ዝበልክዎ ንስራሕ ዓጺኻ ኢኻ ንዓና ክትብል ኣብዚ ክብሪ ሂብካ ስለ ዝዓደምካና ብልቢ እየ ዘመስግነካ። ብሽመይ ብሽም ኩሎም ተኸታተልትን ብሽም ህድሞና ነባሪትን የቐንየልና ክብለካ ይፈቱ። ኣነ እውን የቐንየለይ። ኣኽቢርኩም ንዓይ ክትዛረቡኒ ኢልኩም ብምምጻእኩም ክብረት ይሃበለይ። ዘሎ ሕቶታት ከዓ ክምልስ ተዳልየ ኣለኹ። የቐንየልና። ኣብዚ ግዜ እዚ ኣቐድም ኣቢለ ዓንተወይ ገሊፀዮ ነይረ። ኣብ ዝተፈላለዩ ናይ መራኸቢ ብዙሃን ብፍላይ ከዓ ኣብ ናይ ዩቲዩብን ቲክቶክን ማለት እዩ ኣዛራቢት ዝቐንየት ዛዕባ ኣላ ማለት እዩ። ንሳ ከዓ ሓደ እንግሊዛዊ ካብ ደገ ብምምፃእ ናባኻ ትኺሉ መፂ እሞ ንስኻ የደ ዝርብ እሱ እዩ ኣዘራቢ ነይሩ። ብመጀመርታ እዚ እንግሊዛዊ ክመፅእ ከሎ መን እዩ ሒዝዎ መፂኡ? ትኺሉ ድዩ መፂካ ወላስ ነይሮም እዮም ሓቢሮም እዮም? ኖ፣ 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 ኣጋጣሚ ብኡ ይሓልፍ ነይሩ። ሓንቲ መዓልቲ ጫማይ ከፅርግ ደልየ ገለ ኢልኒ፣ ሕራይ ኢለዮ። ኮፈል ምስ በልኮ ደሓን በፂሐ ክመፃካ እየ ገለ ኢልኒ። ሕራይ ኢለ ኣነ ኸዓ ተፀበየ ማለት እዩ። ካስትመር እዩ። እዚ ብዙሕ ከማን ከምዚ እንታይ ሽሙ ይኮንኩን፣ ከም ኖርማል በቃ ከም ጋሻ ጥራይ እየ ተቐቢለ። ኣብቲ ካልኣይ እግሪ ምስ መፀ ኸዓ እታ ዝነበረት ዕላል ተኸፊታ ማለት እዩ። ምስ ካልኣይ እዩ ነይሩ ኣብቲ ቪድዮ ከም ትርእይዎ። ክብረት ሃበልና። ከምቲ ዝረኣኹሞ ኣብቲ ቪድዮስ ምስ ካልኣይ እዩ ነይሩ። እወ። ዩቲዩበር እዩ። ኣነ መጀመርታ ይቃወሞ እየ፣ ምክንያቱ ይቃወሞ እየ ነይረ። ንምንታይ ደኣ እቲ ቪድዮ ደሊኻዮም ዩቲዩበር ገለ ገለ ምስ በለኒ፣ ጽቡቕ ኣይኮነን፣ ደሓን ግን ገለ ኢለ እታ ሽሙ ከፊተ፣ ኮንቨርሴሽን ከፊትና ማለት የዕሊልና። ብዛ ዓቕመይ ማለት እዩ፣ እቲ እንግሊሽ እኳ። ኖ፣ ጽቡቕ እንግሊሽ እምበር ነይሩ። ዋላ ንባዕሉ እውን ኣብኡ ይገልጾ ነይሩ እዩ። እቲ ማዕረ ክንደይ ከምዚ ጌርካ ንእንግሊሽ ክኢልካዮስ ይብለካ ነይሩ። እወ፣ እወ፣ ሓተኒ፣ ሓተኒ። ሕጂ ኣብ ካልኣይ እግርኹም ኢኹም ኣብኣታ ኣብታ ካልኣይ እግሪ፣ ካልኣይ እግርኹም እዩ ነይሩ ማለት እዩ። ቀዳመይቲ እግሪ ሓሊፉስ ጫማይ ከወልውል ኢልኒ እዩ ከይዱ። ንዓ ኮፈል ምስ በልኮ፣ ደሓን ኣብ ሆቴለይ በጺሐ ክመጽእ ኢልኒ። ኣብ ካልኣይ እግሪ ግን ተዳልዩ ካሜርኡ ሒዙ እዩ መጺእኒ። ኣነ ኸዓ ንዓደይ ስጋብ ዘየስግእ ክምልሰሉ እየ ኢለ ተዳሊኻ ኢኻ ነርካ ሂበዮ ንስኻ። በቃ። ጽቡቕ። ኣብኣታ ኣብታ ቀዳመይቲ ዘላ ዝርርብ ኣዝያ እውን ጭውነት ናትካን ናይ ኩሉ ሓፈሻዊ ኤርትራዊ እትገልጽ እታ ልክዕ ዋጋ ኢኻ ነጊርካዮ። ጻዕዳ እዩ፣ ምናልባት እቲ ዋጋ ኣይፈልጦን ይኸውን ገለ ኢልካ ክትውስኸሉ ኣይሓሰብካን። ኖርማል ሓቲትካ ኣይተገደስካን ከማን ተጽሪ ኢኻ ነርካ፣ 10 ናቕፋ ኢኻ ኢልካዮ። ክትውስኸሉ ዘይምሕሰቢኻ ምኽንያትስ እንታይ ነይሩ ይኸውን? እንታይ ድዩ መሲልኪ፣ ሓንቲ ክትፈልጥያ ዘለኪ ማለት እየ። ኣበየናይ ሕብረተሰብ ኣሎ? እቲ ዘዕበየካ ሕብረተሰብ ከመይ እዩ? ናትና ሕብረተሰብ ብገዛእ ረሃጹ ደኣ እምበር ካብ ሰብ ተጸቢዩ ኣይፈልጥን እዩ። ወላ እቲ መትከል ርእሰ ምርኮሳ ናይዛ ዓዲ ከምኡ እዩ ዝብል። በቃ ባዕልና ባዕልና ንባዕልና እያ። ሕጂ ኣነ ካብኡ ኣይጽበይን እየ። እታ ተድልየኒ ጥራይ እየ ከዓ ክወስድ። ኣነ ንጎ ክወፍር ከለኹ እታ ናይ ዕለት እንጌራይ ንክወስድ ደኣ እምበር ልዕሊኣ ክረክብ እየ ገለገለ ኢለ ሓሲበ ኣይፈልጥን እየ። ኣብታ ሰዓት እቲኣ መጺኡ ከም ማንም ተገልጋሊ እቲ ኣብታ ቦታይ ዝግልገል ከዓ 10 ናቕፋ ኢለ። ካብ 10 ንላዕሊ እንታይ እሞ ክብሎ? ወጻእተኛ ስለ ዝኾነስ ከምኡ ጌርና ክንህድሞም ማለት እኳ እዩ። ከምኡ ዝበሃል የለን። ኣነ ኸዓ እቲ ሕብረተሰብ ኤርትራ ስለ ዘዕበየንስ እቲ ነጸብራቕ ናቱ እየ ኣነ። እዚኣ ክትፈልጥለይ ይደሊ። ሓወስ ሓወይ፣ እወ፣ ብጣዕሚ ኣዝዩ ገላጺ ዝኾነ፣ ተንካፊ ዝኾነ መልሲ ኢኻ ሂብካኒ። ወዲ መን ኮይነ እየ እሞ ኢኻ ትብለኒ ዘለኻ። ወዲ ጭዋ ህዝቢ እንድሕር ደኣ ኮንካስ ናይ ግድን ናይ መን ኢኻ እሞ ክትወስድ? እታ ዘላ ኸዓ ንኹሉ ተጋልጋላይ እታ ትብላ ኸዓ 10 ናቕፋ ኢልካዮ ማለት እዩ። ብድሕሪኡ እውን ብዙሕ ዝርርብ ተዘራሪብኩም ኢኹም። ንክንደይ ዝኸውን ደቓይቕ ምሳኻ ጸኒሑ? ኣስታት 7 ደቂቕ ገለ እየን ዝኾና እተን ተኣሽሙ። ብዛዕባ ቱሪዝም ሓቲትኒ፣ ብዛዕባ ዋልድና ሓቲትኒ፣ ጓል ደልዩ እዩ መጺኡ ገለ መለ። ንስኻ ዘሐጎሰትኒ፣ ከም ጓል ኮይነ፣ ማራ ዘሐጎሰትኒ መልስኻ። ኣዴታትናሲ እተን ዓጢቐን ዘዕጥቓሲ ፈጺምካ በቃ ባህልናስ ኣይኮነን። ሕጂ ከማን ቁሩብ እቲ ባህሊ ቁሩብ ከምዚ ዝስዕር ዘሎ ገለ ትሪኦ እምበር፣ ደቂ ኣንስትዮናስ ኣዝየን ክቡራት እየን። ብትኽክል። ኣነ ፕሮቴክት ዘይገበርኳ መን ፕሮቴክት ክገብራ ይኽእል? ኩሉ ኤርትራዊ ከዓ ከምኡ እዩ፣ ሓፍቱ የሕሊፉ ኣይህብን እዩ። ብጣዕሚ እዩ ዝስምዖ ዝኾነ ነገር ክርኢ ከሎ። ሕጂ ነጸብራቕ እዩ እቲ ዝበልኩኺ እዩ። ካልኣይ ከዓ እቲ ክብርታት ከዓ ኣሎ። ኣነ ኣብዚ ኮንኩን ተወሊደ፣ ኣክቹዋሊ ኣብ ሜዳ እየ ተወሊደ፣ ኣብ ትሕቲ ህዝባዊ ግንባር ብስነ ስርዓት ማለት እዩ። ተመልሚለ እየ ዓብየ። ኣብዚ ኣብ ዝመጻኹላ ከዓ እቲ ሕብረተሰብ ከዓ ዝበለጸ ክብርታት ኣውሪስኒ ማለት እዩ። ኣብዚ ከዓ ከተስተውዕለ ዘለኪ ማለት እዩ፣ ጓል ኣንስተይቲ ናይ ዓድና ትሞተላ እምበር ኣሕሊፍካ ኣይትህባን ኢኻ። ንኣብነት ሲ ኣብ ታሪክ ከም ዘንበብክዎ ማለት እዩ፣ ደግያት ባታ ሓጎስ እንታይ ኢልዎ፣ ሓደ ጥልያን መፂኡ 200 ዋልድ ኢልዎ፣ 200 ኣዋልድ ተዘይቀሪብካለይ ገለገለ ምስ በሎ፣ ኣዋልድ ዓደይ የሕሊፈ ካብ ዝበካሲ ሞት ይሕሸኒ ኢሉ እዩ ተጋጢሙ። ኣነ ከዓ እዚ ታሪክ እዚ ስለ ዝፈልጥ፣ ናቶም ዘርኢ ስለ ዝኾንኩ፣ በዚ ከዓ ስለ ዝሕበን፣ ብዓብዩ ከዓ ጓል ኣንስተይቲ ኣደይ እያ፣ ሓፍተይ እያ፣ በዓልቲ ቤተይ እያ፣ ጓለይ እያ። በዚ ከዓ ትከብር ኣለዋ ዝብል እምነት እዩ ዘለኒ። ብትኽክል። ካብቲ ዝሃብካዮ መልሲ ከምዚ ቅድመ ኩነት እውን ኣይተጸበኻን። ብቕጽበትሲ ኣይትድከም ኢኻ ኢልካዮ። ጓል ኣንስተይቲ ኤርትራ ንኽትረክብሲ ኣይትድከም ኢኻ ኢልካዮ። ኣዝያ ተኹርዕ መልሲ ማለት እዩ። ኣብ ከባቢና ዋላ ብትሪኦ ሲ ክገዝእዎን እዮም ጀሚሮም። ጻዕዱ መጺኦም ገለስ ክገዝእዎን እዮም ጀሚሮም። ብሓቂ እየ ዝብለኪ ዘለኹ፣ ኣነስ ይስንብድ እየ። እዚ ባህልና ከምዚ ክሎዝድ ምዃኑ ብጣዕሚ እዩ ጠቕሙ ዘለዎ። ብጣዕሚ በቃ ንሕና ስለ ዝበለጽና ካብ ካልኦት ሃገራት ኣይኮንኩን ዝብል ዘለኹ። እቲ ናትካ ክብርታት ክዕቀብ ኣለዎ ዝብል እንታይ ሽሙ እዩ ዘለኒ። ናትካ በቃ ናትካስ መለለይ ክህልወካ ኣለዎ። ተረዲእኺ ኣለኺ? ናትና መለለይና ከዓ ንሱ እዩ በቃ። ኣብ ጓል ኣንስተይቲ ዘለና ክብረት፣ ተቓሊሰን ዘቃልሳ፣ ተረዲእኺ ኣለኺ? የዕጢቐን ዘዕጠቓ ኣዴታትና ዝተሰውኣ ዘለዋ፣ መሪሕነት ዘለዋ ኣለዋ። ተረዲእኺ ኣለኺ? ስለዚስ ዋ ክብረት ይግባእ እዩ ጓል ኣንስተይቲ፣ ብፍላይ ኤርትራዊት ጓል ኣንስተይቲ ከዓ ናተይ መትከል እዩ እዚ። ክብረት ሃብካ። በዚ ኣጋጣሚ እዚ ዓወት ሓወይ ንኩለን ደቂ ኣንስትዮ ናይ ኤርትራ ወኪለ በዚ ኣጋጣሚ እዚ ክብረት ይሃብካ እየ ክብለካ ዝደሊ። ወላ ሓንቲ ይገበርኩን፣ ዝግባኣኒ እየ ገይረ። እወ፣ ከምኡ ኮይኑ ክዛረበልካ ዝኽእል ከ መን እዩ? እቲ ሓውኻ እንተዘይኮይኑሲ ካልኦትሲ ንሕዋቶም ድዮም ነተን ደቂ ዓደንሲ መን እዩ ኣፉ መሊኡ ከምኡ ኢሉ ደረቱ ነፊሑ ዝዛረብ? እቲ ናትካ ሓውኻ እቲ ኤርትራዊ ምዃንካ ግን ኣዝዩ የኹርዓካ። በዚ ኣጋጣሚ እዚ ከምቲ ዝበልኩኻ የቐንየልና እየ ክብለካ ዝደሊ ንኹለን ኤርትራውያን ፍሉይነትናን ድምቀት ሕብርናን ኣብዚኣ እያ በቃ። ትኽክል። እቲ የሕሊፍካ ዘይምውሃብ፣ ስምዒታትካ ነንሕድሕድካ ደኣ እምበር ዘይምውፃእ፣ እዚ እዩ እቲ ዝበለፀ ናትና ሕብርና ማለት እዩ። እቲ ሓይል ሓድነትና እዚ እዩ። ኣነ ከዓ በታ ንእሽተይ ዓቕሚ ንእሽተይ ኣንግል ረኺበ ክኸውን ተስፋ ገብር። ብዙሕ ኣንግል እምበር ረኺብካ ናብኡ እንዲና ክንመፅእ። ምክንያቱ ኣብ ብዙሓት ዩቱበራት ከምኡ እውን ቲክቶክ ከምዚ ዝበልኩኻ እዛ ናትካ ቪድዮ ተተቆራሪፃ ድዩ ከም ሙሉእ ኮይና ኣብ ብዙሕ እያ ክትዘውር ቀንያ። ግብረ መልሲ ከመይ ረኺብካ እሞ መጀመርታ ንስኻ? ኣብ ውሽጢ ዓዲ ብዙሓት ሰባት እዮም ካብኒ ሓደ ናይ ፕሬዚደንት ስእሊ ሸሊምኒ መፅዩ። ስኻስ ገለ ኢሉ ሸሊምኒ። ዳንኤል ከበደ ዝበሃል ደራሲ እዩ። ኣብቲ ህዝብና መፂኻ ክትሪኦ ከለኻ ከዓ ብጣዕሚ በቃ ኣኹሪዕኻና። ዋላ ኣብቲ ናይ ኢንስታግራም ገለ ክትሪኦ ከለኻ ኣኹሪዕኻና። ዋ እንታይ እየ ገይረ? ከተፀብቑኒ ስለ ዝደለኹ እምበር ኣነስ ንእሽተይ እየ ገይረ። ኖ ኖ በቃ ኣኹሪዕኻና፣ በቃ ገሊፅካና ምስ በሉንስ በቃ ኣብ ህይወተይ ኣነ ኣብ ውትድርና ነይረ እየ፣ ብዙሕ መስዋእቲ ርአ፣ ስንክልና ርአ። ከምዚ ኣይትንከፍን እየ ብዙሕ ከምዚ እንታሽም እየ። ኣብዚኣ ግን በቃ ከምዚ ንብዓስ ቁፅርፅር ኣቢለ በቃ ስምዒተይስ ምቁፅፃር ስኢነ እየ። ዋ ሰብሲ በጋጣሚ እዩ ታሪክ ዝሰርሕ። እዚኣ ከዓ ታሪክ ኮይና ተመዝጊባትለይ ኢለስ ብጣዕሚ እየ ተሓጒሰ። እቲ ፊድባክ ከዓ ብውሽጢ ዋላ ብደገ ከማን ብቴሌፎን፣ ቴሌፎነይ ሓታቲቶም ኣብ ጎረባብቲ መተባብዒ ገለ እንዳበሉ በቃ ይድውሉ። ብጣዕሚ በቃ እቲ ፊድባክስ ብጣዕሚ ፅቡቅ ብሉፅ ከዓ ነይሩ። ፅቡቅ። መጀመርታ መን ደዊልካ ኸውን? ካብ ውሽጢ ዓዲ ነይሩ ደወል ወላ ካብ ደወል ካብ ደገ እያ። ሚካኤል ወልዳይ ዝበሃል እዩ መጀመርታ ደዊልለይ ካብ ዓዲ እንግሊዝ። ድሕሪኡ በዓል ሙሴ ዝበሃሉ ካብ ደገ ከምኡ፣ ሓደ ዩቲበር ካብ ኣሜሪካ፣ ብዙሓት በቃ ብዙሓት ብዙሓት። ኩላቶም ኣቶ ካሕሳይ ዝበሃል ደዊልለይ። ኩላቶም እቶም ዘተባብዑኻ ዝደወሉልካ በዚ ኣጋጣሚ እዚ ከተመስግኖም ዕድል ክህበካ ንዓኻ። ልክዕ እዩ። ኣነ በቃ እንታይ እዩ እዚ ተደጋጊሙ እንድሕር ተዘሪቡሲ እንታይ ይኾነካ እዩ መሲልካ፣ ካብዚ ፌክ ከይከውን ናይ ብሓቂ ናይ ውሽጢ ስምዒተይ ይገልፀልኪ። እንኳዕ ናትኩም ኮንኩ፣ እንኳዕ ኤርትራዊ ኮንኩ በቃ። እስኻ ከዓ እንኳዕ ናትና ኮንካ፣ እንኳዕ ሓውና ኮንካ። ዓወተይ ኣቐዲመ እውን ኢለካ እየ፣ ኣምባሳደር ኢለካ እየ ማለት ኣምባሳደር ክትብል ከለኻ ሓደ ሰብ ወኪሉ ንሃገሩን ንህዝቡን ገላፂ እንድሕር ደኣ ኮይኑ ናይ ኣምባሳደር ዝብል ሽያመ ኢኻ ትህቦ። ንስኻ እውን ሓደ ካብቶም ኣምባሳደራት ኢኻ እሞ የቐንየልና። እንኳዕ ሓውና ኮንካ፣ እንኳዕ ከዓ ናትና ኮንካ። ዓወታ ኣቐድም ኣቢልካ እንታይ ኢልካ ፀኒሕካ? ናይ ኣጋጣሚ ወፂኻ ኢኻ ጅግንነት ትፍፅም ወይ እውን ታሪክ ትፍፅም ክትብለኒ ፀኒሕካ ኢኻ እሞ ኩሉ ሰብ ኣኣብቲ ዝሰርሖ ኣኣብቲ ዘለዎ ቦታ ኣብ ውሽጢ ይኹን ኣብ ደገ ማለት እዩ እታ ዝሰርሓ ንሃገር ወኪሉ ወይ ከዓ ንህዝቢ ወኪሉ እዩ ዝገብራ። ሓደ መርኣያ እንህለኻ ንስኻ ኣብዚ ዝበልካዮ ቃልሲ ንዓኻ ኖርማል ኮይኑ ተሰሚዕካ ይኸውን ኣብቲ መጀመርታ፣ ግን ማዕረ ክንደይ ኣዛራቢ ኮይኑ ማዕረ ክንደይ ሰባት ተዛርባ ኣሎ ብግብሪ ንሪኦ ኣለና ማለት እዩ። ስለዚ እቲ ትገብሮ ነገር ንሃገር ወኪልካ ኢኻ ትገብሮ። እቲ ፅቡቕ ዝገበርካዮ ሽም ናትካ ጥራሕ ኣይኮነን ዝልዕል፣ ብድሕሪኻ ዝስዕብ ነገር ኣሎ። መን እዩ? ካበይነተን ዓዲ እዩ መፂኡ? ወዲ እንታይ ሃገር እዩ ተባሂልካ ኢኻ ትሕተት። ፅቡቕ እንተጌርካ ብኡ መጠን ኤርትራዊ እኮ እዩ እዚ፣ ክሳብ ክንዲ ዝሰርሐ ቅያ እኮ ኢኻ ትበሃል። ዝኾነ ሕማቕ ነገር እንድሕር ደኣ ጌርካ ከዓ ብኣመንፅር ከዓ እታ ሽምካ ጥራሕ ኣይኮነትን ትብለል፣ ሽምካን ሽም ሃገርካን ሽም ህዝብኻን ኢኻ ንታሕቲ ተውርድ ማለት እዩ። እሞ ስለዚ በዚ ኣጋጣሚ እዚ ንኩሉ ሕብረተሰብ ኣብ ዘለዎ ቦታ ማለት እዩ እታ እንገብራ ንኩሉ ብፍላይ ከዓ ሃገር ወኪልና ስለ እንገብራ ዝኾነ እንገብሮ ነገር ተጠንቂቕና ብዓቢኡ ከዓኒ ሕልናና ኣስሪሕና ክንገብሮ በዚ ኣጋጣሚ እዚ ለበዋ ክንሕልፍ ንደሊ ማለት እዩ። Are you married? Yeah, I'm married. Congratulations. I have four children. Four children, wow. Congratulations. Thank you. ከምዚ ትሪእና ዘለኹም ምውቕ ኢልና ኣብ ቤት ናይ ዓወት ሓውና ኢና ዘለና። ዓወታ ዕላልና ክንቅፅል ኢና። ቅድሚኡ ግን ኣነ እኮ ድሮ ተላለያ እንዴ ንፍትዋትን ክቡራትን ተኸታተልትና ግን መን ምዃና እዛ ቡን ተፍልሓልና ዘላ ክትነግረና። እዛ ምጭውቲ ወሓለ። እዚኣ ትሪእዋ ዘለኹም በዓልቲ ቤተይ ጅምዓ ሳልሕ ትበሃል። ኣደ ኣርባዕተ ደቂ እያ። ናሰይ። ካልእ ከዓ ብዛዕባ እቲ ናይ እምነት እንድያ ክዛርብ፣ ንሳ ካብ ሙስሊም እያ ሕብረተሰብ፣ ኣነ ከዓ ካብ ክርስትና ማለት እዩ። ኣብ ገዛና ሓድነት ኣሎ። ፍልልይስ የለን ማለት እየ። ብዓብዩ እታ ኤርትራ ትበሃልሲ ኣብ ገዛይ ኣላ ኢለ እየ ዝኣምን ኣነ። ትኽክል፣ ብሓቂ ኣዝዩ ደስ ዝብል ዓወት ሓወይ። ከምዚ ክትብሎ ዝጸናሕካ፣ እዛ ክብርቲ በዓልቲ ቤትካ ኣዝያ ወሓለ፣ ኩሉ ነገር ኣብ ሓጺር ግዜ ኩሉ ነገር ቀሪባትልና ዝጸንሐት ጅምዓ ሓፍትና፣ ንሳ እውን ክብሪ ይሃባ፣ የቐንየልና ኢና ክንብለኪ ንፈቱ። ኣብዛ ናይ ሃይማኖት ዘልዓልካያ፣ መመሊሱ ደስ ዝብል፣ መመሊሱ ሓድሽ ነገር፣ ዝድነቕ ነገር ይርእየልካ ኣለኹ ዓወተይ። ስለዚ በበይኑ ሃይማኖት ፍልልያትኩም ኣኽቢርኩም ኣብ ሓደ ገዛ ምንባርኩም እውን ክብሪ ይግባኣኩም እዩ። ከምቲ ዝበልካዮ ኤርትራ ብዓባያ፣ ምኽንያቱ ናይ ክልተ እምነታት ሓድነት ኣጣሚራ ትኸይድ ዓዲ ኣብዚ ቤት እዚ ይርኢ ኣለኹ ማለት እዩ። እታ መትከል ናይ ህዝባዊ ግንባር ኣብ ሓንቲ ጉድጓድ እንዳተቐበሩ እዮም መፂኦም፣ ኣስላምን ክርስትያንን። ብዘይ ናይ ኣውራጃ ፍልልይ፣ ብዘይ ናይ እምነት ፍልልይ ናብ ሓደ ኤርትራ ትብል ሓሳብ ሒዞም እዮም ከይዶም። ኣነ ከዓ እታ ዘዕበየትኒ እየ፣ በቃ እታ ነፀብራቕ እየ ዘንፀባርቓ ዘለኹ። ብዝተኻእለኒ መጠን ከዓ ኣብ ከባቢየይ ፀላው ክኸውን፣ ፍልልይ ናይ እምነት ከዓ ኣብ ህይወት ፀላዎ ከም ዘይኮነ፣ እንታይ ደኣ ልብኻ እንድሕር ተሰማሚዑስ እኹል እዩ ዝብል ርድኢት ስለ ዘለኒ እየ ነዚ ኣብ ገዛይ እንተኣሽም ቢለዮ። ብስድራ እውን ዝኾነ ተቃውሞ የለን። ጽቡቕ። በቶም ፋሚሊ ናታ ይኹን ብናተይ ዝኾነ ተቃውሞ የለን። ተቐቢሎምኹም የእሚንናዮም ኣኽቢሮምኹም ኢና፣ እዮም ዝኸዱ። የእሚንናዮ ኢና እንተኣሽም ቢልና። ጽቡቕ። ክንደይ ዓመት ጌርኩም ኣለኹም? ኣብ ሓዳር ልዕሊ 16 ዓመት ጌርና ኣለና። ማሻኣላህ። ጽቡቕ፣ ኣዝዩ ነዊሕ ዓመት እዩ። በቃ ኣጋጣሚ እዩ። ኣብቲ ዝሰርሓሉ ዝነበረ ትካል ምስ ከድኩ ርእየያ፣ ከም ሕውነት ኢለ እየ ቀሪበ፣ ግን ጉርሒ እያ ነይራ። ብጉርሒ እየ ቀሪበ፣ ሕውነት ኢለ፣ ኣነ ፈትያ ስለ ዝነበርኩ ብጉርሒ እየ ቀሪበ። እሳ ከዓ ኣብ ልባ ግዲ ትሓስበኒ ነይራ ኮይና ተቐቢላትኒ። ስጋብ እዚ ደረጃ ከዓ ኣለና ማለት እየ። ጽቡቕ። ንቐጻሊ እውን ኣምላኽ ይባርኽኩም። ኣሜን፣ ደቅኹም ኣሜን። ከዓ ብደቅኹም ተኻሓሱ። ኣዝዮም ምጭዋት ደቂ እዮም ዘለኹም። ድሓር ከነእትዎም ኢና ናብ ካሜራ። ንዕኦም እውን ብትምህርቲ ይኽሓስኹም። ኣሜን፣ ኣሜን፣ ኣሜን። ክብለካ ይፈቱ ዓወተይ። ናብታ ዝገደፍናያ፣ ኣንጠልጢልና ዝገደፍናያ ኣርእስቲ ክንምለስ። ክሳብ ክንድዚ ጸላዊት ክትከውን እያ ዝብል ርድኢት ነይርካ ዶ? በፍጹም። ኣይነበረካ። ፈጺመ። ከምቲ ዩቲዩበር ጥራይ ኢልኒ ፈጺመ። ማለት ሲ ንከተማ ኣስመራ ካብተን ኣብ ዓለም ዘለዋ ኣርተ ዴኮ እታ ዝበለጸ ቦታ ዘለዋ ኣስመራ፣ ብዙሓት ወጻእተኛታት መጺኦም ክስእሉ ንሪኦም ኢና። እዋ። መጺኦም ንዓና ይስእሉና እንዳሰራሕና ከለና ከምዚ ዝተረፈ ኮይኑ ይስምዓኒ። ኣብ ገዝኦም እዮም ዝውልውሉ ኣብ ደገ መስለኒ። ሕጂ ብዙሕ ግዜስ ንርኢ ኢና። እዛ ናይ ትማሊ ነበረት ከም ዩቲዩበር እየ ኢልኒ፣ ኣነስ ከም ተራ ዩቲዩበር ይመሲልኒ ነይሩ። ልዕሊ 2 ሚልዮን ፎሎወርስ ኣለዎ። ዳሕራይ ምስ ተጋውሐት ገለ ምስ ተደወለኒ ድርብ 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 ምስ በለ ቴሌፎን፣ ዋ እንታይ እዩ እንታይ እዩ ኢለ በቃ። እንታይ ኣጋጢሙ? እወ። ዳሕራይ በቃ በቲ ተሓጒሰ። ምኽንያቱ ኣብ ኣርቲ ነይረ፣ ብዙሕ ብፀቕጢ ናይ ናብራ ኣብቲ ስራሕ እየ ኣተኲረ እየ። ካብ ኣርቲ ተኣልየ ኣብ ስራሕ እየ ተፀቒጠ ዝሰርሕ ነይረ። እዚኣስ መውፅእ ክትኮነኒ እያ። ንህዝበይስ ተመሊሰ ኣለኹ መበለ ክትኮነኒ እያ። ኣበይ ከም ዘለኹ ከዓ ህዝበይ ክፈልጥ እዩ ኢለ ተሓጒሰ ማለት እዩ። ብትኽክል። ከምዚ ዝበልካዮ ንንውሕ ዝበለ ግዜ ካብቲ ስነ ጥበብ እውን ተፈሊኻ ስለ ዝነበርካ እዚኣ ኣውፂኣትካ፣ ንስኻ ኣይሓሰብካዮን ከም ዝብል ዘለኻ። ኖርማል ካሜራ እሞ ከዓ ሞባይል እዩ ሒዙ ነይሩ መስለኒ። ሙሉእ ክስታይ ዝቐርፅ ዘሎ ኣይመሰለካን ነይሩ። እወ። ከም ስራሕካ እውን ብዓብዩ ምስ ብዙሓት ዜጋታት ካብ ውሽጢ ዓዲ ኹን ካብ ደገ ዝመፁ የራኽበካ ስለ ዝኾነስ ከም ኖርማል ሰብ እዩ መሲልካ ነይሩ። እወ። ግን ዝተዛረብካዮ ውሽጥኻ ዝኣምነሉ እንድሕር ደኣ ተዛሪብካ ኩሉ ግዜ ፅቡቕ ሓሊፉ እዩ ዝፀንሓካ። በቲ ዝተዛረብካዮ ቃላት ኣብዚ ግዜ እዚ እንታይ ይስምዓካ? በቃ መንነተይ እንድዩ፣ መንነተይ እኮ ገሊፀ ኣሎ በቃ። ተሪእኽዮ ከማን ቋንቋ ትግርኛ ዛረብ ነይሩ። ከመይ፣ ከመይ ኣለኺ፣ ከመይ ኣለኻ? ዋ ዋላ ነቱ ናይ ፆታ ፈላልዩ እዩ መፅዩ። ናቱ ኤክስፐርት እዩ እቲ ወዲ። ብዙሕ እዩ ከማን ቆሪፁ። ከምዚ ኣብቲ ኤዲት ይመስለኒ ብዙሕ እዩ ቆሪፁ፣ ብዙሕ ኢና የዕሊልና። እቲ እተን ዘድልዮ ጥራይ ወሲዱ። ብዝኾነ እተን ዘምፀን እውን ገለፅቲ ኮይነን ዝስማዓኒ። ንሕና 80 ዓመት ኣብ ኲናት ኢና ነርና። ከም ሃገርን ከም ህዝብን ብዙሕ ቻለንጅ ኢና ሓሊፍና። ሕጂ ናብ ራህዋ ንኣትወሉ መድረኽ እዩ። ዋላ እቲ ክትሪኦ ከለኻ እቲ ዘሎ ባና ናይ ተስፋታት ናይዚ ህዝብና ከምኡ እዩ ዘሎ። ካብ ሕጂ ንድሕሪት ከዓ ኤርትራ ተሃኒፃ ክንሪኣ ኢና ማለት እዩ። ናብ ደቅና ከማን፣ ኣብ ደቅና ጥራይ ዘይኮነስ ተስፋስ ንሕና እውን ከነርክበላ ኢና ዝብል ገምጋም እዩ ዘለኒ። 100% without a doubt, I will go back. ኣብታ ናትካ ከዓ ካልኦት ከዓኒ ኣምፂኦም ከዓ ምስ ናይ ካልኦት ጎረባብቲ ሃገራት ዝገብርዎ ማለት እዩ። ወሰኽ ገይሮም፣ ኣነ እውን ትርፊ ርእያ ገይሮም፣ ነይረ እዚኣ። እወ፣ ትርፊ ገይሮም ኣመሳሲሎም እውን ኣምፂኦማ እዮም። ካልእ እውን ኣብኣ ኣዝያ ደስ ትብለካ ከዓ ምናልባት እውን ካልእ ሰብ ዘይፈልጠካ ሲ ጫማ ሊስትሮ እንዳወለበልካስ ብቋንቋ እንግሊሽ ፅቡቅ ጌርካ ኢኻ መረድኢ ትህቦ ነርካ። ዓቕመይ። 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 ዋላ ዓቕምኻ ይኹን ግን ፅቡቅ ጌርካ ኢኻ ተረድኦ ነርካ። እቲ ዝበለካ ኩሉስ ተረዲእካስ ርዱእ ዝኾነ መልሲ ከዓ ንዑ ትህቦ ነርካ ማለት እዩ። ኣብ ቋንቋ ዘለካ ርድኢት መጀመርታ ከመይ እዩ ዓወታ? ቋንቋ ሽዱሽተ ቋንቋታት እየ ዝኽእል። ይኽእል ንክብለኪ ክረዳዳእ ማለት እየ። ምስ ከባቢይ ንክረዳዳእ ዘድልየኒ ካብኦም ወስድ፣ ዝደልይዎ ከዓ ተረዲእኒ ክቦም ዝኽእል ሽዱሽተ ቋንቋታት ኣለዋኒ። እንታይ እንታይ ኢኻ ትኽእል? መመሊስካ ዝብርበር ክስታይ ዘለካ ዓወታ? ትግርኛ እታ ቋንቋ ኣደ እያ። እዋ፣ ትግርኛ። እንግሊሽ ከምዛ ክንረዳዳእላ ዝኽኣልና ንእሽተይ ዓቕሚ ኣብኡ ኣላትኒ። ዓረብ ይዛረብ እየ፣ ምንባብን ምፅሓፍን ማለት እየ። ምስማዕ ምዝራብ ማለት ምስኡ። ትግረ፣ ቋንቋ ትግረ ኣብ ውትድርና ስለ ዝነበርኩ፣ ኣምሓርኛ፣ እንታይ ተሪፉ? ኩናማ ጥዑም ብሄር እዩ። ብጣዕሚ ጥዑማት ብሄር እዮም ኩናማ። ሓቂፎም ምስኦም ስለ ዝነበርኩ ኣብ ባሮንቱ ነዊሕ ዓመታት ክረዳዳእ እውን ቁሩብ ይኽእል ማለት እዩ። ፅቡቅ። ቋንቋ ምኽኣል ከኣሊ እዩ ዝኽእሎ። ተቐባልነት ክህልወካ ኣለዎ። ልዕሊ ኩሉ ክፉት ርእሲ ክህልወካ ዘለዎ። ከምዚ ክትብሎ ፀናሕካ በቲ ቦታታት፣ በቲ ዝነበርካዮ ቦታ ኢኻ እውን ገሊኡ ቋንቋታት ክኢልካዮ ዘለኻ። ከምዚ ትብሎ ዘለኻ ትግረ፣ ኩናማ እውን ኣብኡ ኢኻ ክኢልካዮ ክትከውን ትኽእል፣ በቲ ዝነበርካዮ ቦታ ማለት እዩ። ሰለስተ ዓረብ ከዓ ቋንቋ እውን። ብዓብዩ። እዚ ክትገልፆ ፀናሕካ ብርክት ዝበለ ቋንቋታት ኢኻ ትኽእል። ቋንቋ ምኽኣል እንታይ ረብሓ ኣለዎ ትብል? እሞ ከዓ ስራሕካ ንዓኻ ብዓብዩ ምስ ብዙሕ ሰብ ስለ ዘራኽበካ። እቲ ኣድቫንቴጅ ኣብታ ስራሕ። ካልእ ከዓ ምስ ብዙሕ ዓይነት ሰብ ስለ ትራኸብ፣ ብዙሕ ሓሳባት፣ ብዙሕ ኣነባብራ፣ ባህሊ ናይቶም ሰባት ክትፈልጥ ይሕግዘካ። ካብ ብደረቑ ብመፅሓፍ ዝመፃካ ዝኾነ ነገር ምስ ሰብ እንዳተረዳዳእካስ እቲ ናቶም ኣክሰንት ከመይ እዩ እንዳበልካ ኢኻ ትኸይድ። ሕጂ ንኣብነት ኣብ ቋንቋ ኩናማ ሕጂ በዚ ናዛል ብውሽጢ ዝድመፅ ኣዳማምፃ ኣሎ። ሕጂ ኪድያ ናኖ ብሉኻ መን ሽምካ ማለት እዩ። ኣባ ኪዳንጋ ትብሎ ኣነ ስመይ ማለት እዩ። እዚ ኸዓ ዓወት ድያ ዓወት ይበሃል። ሕጂ ኪዳንጋ ኢኻ ትብል በዚ። ሕጂ ከመይ እዩ ኣቲ ኣዳማምፃ ከይተረፈ ኢኻ ትፈልጥ። እቲ ኣነባብርኦም ባህሎም ከመይ እዩ ትፈልጥ። ስለዚ እዚ እዩ እቲ ረብሓታት። በቃ ኣብ ዝኸድካዮ ከድካስ እስኻስ ዕፁው ኣይኮንካን፣ ኣብ ዝኾነ ክትነብር ትኽእል ማለት እዩ። ብኸምኡ ዝብል ሓሳባት ስለ ዘለኒ እዩ ነቲ ቋንቋ ክመሃር። ኣብ ዝኸድኩ ሓድሽ ቋንቋ እንድሕር ሰሚዐ በብፍረ በብፍረ እንዳበልኩ በብቁሩብ ይእክብ። ሽዑ ከመይ ጌርካ ሰንተንስ ትሰርሕ፣ እንታይ ክብለኒ ደልዩ ኣሎ፣ ኣብ ስምዒታቱ እንዳረኣኹ እቲ ዘንፀባርቆ ነተን ታሽሙ እንዳበልኩ እየ ዝኸይድ። ብኸምኡ እየ ነዘን ቋንቋታት ክኢለ። ፅቡቅ። ለካስ ስለ ዝኾነስ ከዓ እኳ ነዛ ሕጂ ኣዝያ ኣዛራቢት ዘላ ብዛዕባ ቋንቋ ስለ ዝኸኣልካ ኢኻ ክሳብ ክንድዚ ብዙሕ ነገራት ስለ ዝተዛረብካዮ ኣዛራቢ ዛዕባ እውን ፈጢርካ ዘለኻ ማለት እዩ። ቋንቋ ብዓብዩ ምኽኣል ክልተ ቋንቋ ተኽኢልካ ክልተ ሰብ ኢኻ ማለት እዩ። ሰለስተ ቋንቋ ልዕሊኡ እንድሕር ደኣ ክኢልካ እንዳበዛሕካ ከም ርእሲ ኢኻ ትኸይድ ዘለኻ ማለት እዩ። ዓወታ፣ ካልእ ዝረኣኽዎ ኣብ ናይ ሄሪ እንታይ ነይሩ ብዛዕባ ቋንቋ ኣልዒልና እንከለና ማለት እዩ። ናብ መደበር እውን ከይዱ ነይሩ። ናብ ብዙሕ ቦታታት እዩ ዝጓዓዝ ነይሩ። ባይዘወይ ናብ መደበር ምስ ከደ ንሓደ ይረኽቦ ማለት እዩ። ብቋንቋ ክረዳድኡ ኣይከኣሉን። It's a sticker, it's not real. Yeah, this is not real, it's sticker. Sticker. It's haram. You don't like tattoos in Eritrea? You don't like? Mafi. Mafi, mafi. Oh, he's a good man. Shaha. ስለዚ ክሓቶ ሓሲቡ ነይሩ፣ ግን ብቋንቋ ክረዳድኡ ስለ ዘይከኣሉ ናብ ካልኦት ሰጊሩ ማለት እዩ። ኣብኡ ከዓ ደስ ዝብለኻ ዝኽእሉ ነቲ ቋንቋ ኣብ መደበር ዝሰርሑ ሰባት እውን ነይሮም ካልኦት ማለት እዩ። ስለዚ እቲ ቋንቋ ምኽኣል ንዓና እዩ፣ ብፍላይ እቲ መሰረታዊ ዝበሃል ነገራት ክንክእሎ ኣለና ዝብል ርድኢት እዩ ዘለኒ። ቋንቋ ምኽኣልሲ ንዓና እዩ እቲ ጥቕሚ። ምስ ሰባት መረዳድኢ ጥራሕ ኣይኮነን፣ ቋንቋ መናበሪ እዩ እውን። ድሌትካ ትሓተሉን ድሌትካ ክትረኽበሉን ትኽእል እዩ ቋንቋ እሞ። ትኽክል ኣለኺ። ኣብታ ዝረኸብካያ ግዜ ድዩ ብመፅሓፍ ድዩ ኣብዚ ግዜ እዚ ግድን ትምህርቲ ጥራሕ ምኻድ ኣይኮነን ዘድልየካ። ኣብ ሞባይልካ እውን ክትመሃረሉ ትኽእል ግዜ በፂሕና ስለ ዘለና በዚ ኣጋጣሚ እዚ ንኹሉ ከምኡ ንክገብር ኢና ክንላቦ ንፈቱ ማለት እዩ። ዓወተይ እስከ ኤርትራ እንድሕር ደኣ ኢልና ተቐበልቲ ጋሻ ኢና ከም ሕብረተሰብ። ኖንዶ ወፃእተኛ መፂናስ ዝኾነ ንሓላፊ መንገዲ ከይተረፈ ብፅቡቕ እንቕበል ሕብረተሰብ ኢና። እዚ ንሕና ጥራሕ ንብሎ ዘይኮነ ዝተፈላለዩ ኣጋይሽ መፂኦም ብኣፎም ብልሳኖም ዘድምቕዎ ሓቂ እዩ ማለት እዩ። ንስኻ ንባዕልኻ እንታይ ዝብል ርድኢት ኣለካ? ዝኾነ ወፃእተኛ መፂኡ ከመይ ዓይነት ኣቀራርባን ኣቀባብላን ኢና ክንገብረሉ ዘለና? እቲ ዘረባ ሃርድ ከይኮነና እምበር ኣነ ከም ዝርድኣኒ ማለት እየ፣ ዋላ ንዕቤት ናይ ቱሪዝምካ ከምኡ እዩ በቃ። ንሱ እዩ በቃ ነቲ ሃገር ሓደ ኣካል ናይቲ ምዕባለ ኢልና ንሓስቦ ዘለና። ሃገርና ክትምዕብል እንድሕር ኮይና መናድቕ ናይ ዝሰራሕካ ኣይኮነን። እንታይ ደኣ ነቲ ዝመፃካ ሰብ ኣካሉ እዩ በቃ። ሃገር ንክትምዕብልሲ ከምኡ ጌርካ ክትቅበል ከለኻሲ እቲ ኢንቨስት ክገብሩ ናብዚ ዓዲ ትዕድሞም ኣለኻ። ተቐበልቲ ጋሻ እዮም፣ ፋሚላር እዮም ገለ ክትበሃል ከለኻስ ኣነ ሕጂ ንእሽተይ እየ ገይረ። ኩሉ ሰብ ነንእሽተይ እንድሕር ኣቐሚጥካስ ኣብ ምዕባለ ናይቲ ሃገርሲ ገለ ኣበርክቶ ንገብር ኮይኑ ይስምዓኒ ንዓይ። ስለዚስ ዋ ህዝብና ከዓ ተቐባሊ ጋሻ እዩ። ኣዴታትና ንነብሰን ገዲፈን እየን ኣብ ገዛ እንድሕር ርኢኽየንሲ ቋንጣ ዘቐምጣ ሓቢአን ንነብሰን ንጋሻ ክኾነኒ ኢለን። እዚ ሕብረተሰብ እዩ የዕቢና። ስለዚ እዩ ከዓ እቲ ተቐባሊ ጋሻ ንክኸውን ዝድርኽ። ኣብ ነፍሲ ወከፍ ገዛ እንድሕር ከድካ ዋላ 100 ግዜ መፂኻዮ ቀዳማይ መዓልቲ ወዲ ኣምላክ፣ ካልኣይ መዓልቲ ወዲ ንጉስ፣ ሳልሳይ መዓልቲ ወዲ ከልቢ ዝብል ምስል ኣሎ። ከምኡ ግን ኣይኮነን ኣባና። ዋላ 100 ግዜ እንዳመፀካ እሱ ኢልካ ኢኻ ትእንግዶ ነቲ ሰብ ዘለካ እንዳሃብካ ማለት እዩ። እዚ ሕብረተሰብናስ ካብ ካልኦት ዓለማት ፍልይ ዘብለና ኮይኑ ዝስምዓኒ እዚ እዩ። ዘለካ እንዳሃብካ ጋሻ ናይ ምቕባል ልምድን ባህልን ኣለና። እዚ ከዓ ክዕቀብ ዘለዎ ረቂቕ ውርሻ ኮይኑ ይስምዓኒ። ንወለዶታት ክኸይድ ኣለዎ። ልክዕ፣ ልክዕ። ብትኽክል ከምዚ ዝበልካዮ ተቐባሊ ጋሻ እዩ ዘለና ሕብረተሰብ ናይ ኤርትራ። ብዓቢኡ ከዓ መፂኦም ኣብዚ ዝፈትዎ ከዓ እቲ ፀጥታን እቲ ሰላምን። ምክንያቱ ክሳብ ዝደለኻዮ ሰዓት በይንኻ ዝኾነ ጋሻ መፂኡ ክንቀሳቐስ ዝኽእል እዩ። ዝኾነ ጋሻ እንታይ እዩ ዝብለካ? ሞባይልክን ብድሕሪት ጌርክን ትኸዳ ኣዋልድ እዮም ዝብሉኻ። ምክንያቱ ደቂ ኣንስትዮ ከም ዝትሪአን በዚኣ ድሕሪት ኢኻ ትገብራ። ዋላ ሓንቲ ዘሰክፍ ነገር የብልካን። ክሳብ ምሸት ሓንቲ ጓል ኣንስተይቲ ደፊራ ባዕላ እውን ክትከደሉ ትኽእል እዩ ዘሎ እሞኒ እዚ እውን ክዕቀብ ዘለዎ እዩ። እዚ ናይ ፖሊስ ናይ እቲኦም ናይ ፀጥታ ዘይኮነስ ናይ ነፍሲ ወከፍ ሰብ ስራሕ እዩ። ኩሉ ሰብ ከዓ እጃሙ ክገብር ኣለዎ ኢና ንብል እሞ፣ ከምዚ ትርእይዎ ዘለኹም ፍትዋትን ክቡራትን ተኸታተልቲ ህድሞና ነባሪት ኣብ ቤት ናይ ሓውና ዓወት ምስ ክብርቲ በዓልቲ ቤቱ ቡን እንዳፍልሐትልና ኢና ንርከብ ዘለና። ዓወት ማለት ኣብነት ናይ ስራሕ ዝኾነ ብዓቢኡ እውን ክብሪ ናቱን ናይ ሕብረተሰቡን ገሊፁ ዝቐረበ መንእሰይ ኣምባሳደር ከምቲ ዝበልክዎ ዓንተወይ ማለት እዩ። ዓወት ሓውና ምስኡ ኢና ዘለና። ዕላልና ገና ቀጻሊ እዩ ዘሎ። ድሕሪ ዝሓፀር መሰጋገሪት ክንምለሰኩም ኢና። ምሳና ጽንሑ። ፈትያትካ ዓይነት እንድያ ክትላለየካ እያ ደልያ። ኣነ ጓል ስኢነ ኢለኪ ድየ ዘዝረኸብክያ ጓል ምሳይ ክትላለያ ትደሊ? ሊድያ ጥዕና ኣብላ ወዲ ክትፈቱ ይኽእል እያ። ኣነ እሞ የፍቅረካ እንዴ ካባኻ ክርሕቕ ኣይክእልን እየ። ነዚ ጽጋበኛ ሓውኺ ክትብሊ ፍቕሪ ንጹህ ልቢ ትቕተሊ በጃኺ። ስለምንታይ ኩሉ ሰብ ኣብ ህይወተይ ጣልቃ ዝኣቱ ዘይትገድፉኒ? ኣነ ግን ተቋይቐ ወይ ኣፈራሪሐ ዝኸይድ ከይመስለኪ። እንታይ ከም ዝገብረኪ ከርእየኪ ሕራይ። ኣነ ዝፈልጦ የብለይን። ካብ ሓፍተይ ርሓቕ እብለካ ኣለኹ። ኣብ ንብረት ጋራንቲ ከም ዘሎ ፈልጥ እየ። ጽቡቕ ገይሩ ርዳእኒ እዩ። ኣብ ህይወት ግን ከመይ ማለትኪ ኢኺ? ፍቕርን ጋራንትን እንታይ ምትሓዝ ኣለዎ? ሕማምኪ እኮ ናይ ኣእምሮ ሕማም እዩ። ከመይ ገይረ ይመሓየሽ ኢልካ ሕሰብ እምበር። ርኣየኒ እባ ኣታ ጆሲ ሓወይ፣ ከመይ ድየ ነይረ? ህይወትኪ ከመይ ዓይነት ከቢድ ምዃኑ ተረዲኡኒ ኣሎ። ኣታ ጆሲ ዓርከይ፣ ገለ ጌርካ ክትፈላልዮም ክትክእል ኣለካ። እቲ ኣብ ገዛኹም ገለ ድዩ ዝመጽእ ዘሎ? ፍቕሪ ንዓኻ እንታይ ኢለ ሓተካ ከለኹ እንታይ ኢልካ መሊስካለይ ትዝክሮ ዶ? እንታይ ናይ መወዳእትኡ ገይረ ኣለኺ? መጀመርያ ጉዳይ ጥዕናኺ ግበሪ። እንታይ ገይረካ ኩሉ ግዜ ክተሳቕየኒ ክትነብር? ሕጂ ከ እንታይ ኢኻ ደሊኻኒ? ንኽተፍቅርስ እንታይ እንታይ የድልየካ? ብመደቀሲ ኮይና እናደቀስኪ፣ ብቃንዛ ናይ ርእሲ እናተዛወርኪ፣ ኣንስ ክተይ ፍቕሪ ፍልጥኪ። ኣነ ዝገርመኒ ዘሎ እዚ ፍቕሪ ከመይ ተቐይሩ? ንሓደ ሰብ ጎቦ ልብኻ እንዳኸድካስ ፍቕሪ እዩ ትብል? ዋ፣ ኣቲ ናብ መምጽኢ ክለይትኣቱ እዩ። ዋ፣ ንሕና እኮ ሰብ ስራሕ ኢና፣ ናብዚ ናብዚ ክንብል ኣይኮናን። ኦኬ፣ ስምዑኒ በሉ። ኣነ ምስ ሰለስቴኹም ኣብ ተመሳሳሊ እዋን ሓዲረ እየ። ልቢ ሊድያ ከተፍቅር ጀሚራ። ልቢ ሊድያ ካብ ድቃሳ ተበራቢራ። ዘጥፋቶ ስምዒት ዘኪራ። ልቢ ሊድያ ከም ሰባ ኣፍቂራ። ልቢ ሊድያ ከም ሰባ ኣፍቂራ። Today I'm visiting Eritrea. Yeah. Just 3 minutes. 3 minutes. 3 minutes only. How much nakfa? 10 nakfa. 10 nakfa. ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቅኻ ኣለኻ። እንዳ ኣፍቂርካ። ነድሓነት ጓል ኣቦይ ዘርኣይ። እዋይ! ምስ ዓወት ሓውና፣ ከምኡ እውን ምስ ክብርቲ በዓልቲ ቤቱ ጀምዓ ኢና ዘለና ማለት እዩ። ዕላልና ጌና ቀጻሊ እዩ ዘሎ። ቡን ቀሪባ እያ ትብለና ኣላ ጀምዓ ሓፍትና። ዓወተይ፣ እዚኣ ክትቆርሰልና። እዚ ዝገበርካልና ፈጣሪ ነመስግነካ ኣለና። በስመ ኣብ ወልድ መንፈስ ቅዱስ። ነዚ ዝሃብካና ፈጣሪ ነመስግነካ ኣለና። ዋ፣ ክኢልናዮ ተኾይንና ሃገርና ባርኸልና። ኣሜን ዓወተይ። ዘሎ ሰላም ዓቅበልና። ኣሜን። እቶም ዝወፈሩ ኣብ ግንባራት ዘለዉ ኸኣ፣ ሕጂ ኸኣ ናቶም ቤት ንኽሃንጹ ዕድል ክትበልና ንፈጣሪና ንልምን ኣለና። ካብ ተረፈ ተሎ ኸኣ መልዮ። ኣሜን፣ ኣሜን። እዋእ፣ ኩሉ ኢልካዮ ባዕልኻ ዓወተይ። ጀምዓ ሓፍትና ኸኣ፣ ካሜራማናት ከኣ፣ ፍቱዋት ተኸታተልቲ ከኣ ኣብ ዘለኹም ተቋደስቲ ናይዚ ሽሻይ ኩሉ። ኮፍ በል ሄሉ ሓፍተይ። ሕራይ ዓወተይ። ሕጂ ኸኣ። ሕራይ። ዓወታ ከምዚኣ ገይራ እያ ተስትየካ? ከምዚኣ። ምሸት ምሸት ኢና ቡን ንሰቲ። ምሸት፣ እወ፣ ቀትሪ ደኣ የለኹን እንዲኻ ኢልካ። 11 ኸኣ እንዳዕለልና ንስሕቕ። ሽዑ ኣነ ገዲፈ ሻትዳውን ዝኸውን። ንግሆ ስለ ዝኾንካ ስራሕ። ንግሆ ስለ ዝኸይድ ማለት እዩ። ጽቡቕ ዓወተይ። ሕጂ ንድሕሪት ምልስ ከብለካ እየ ቁሩብ። ንሕና እኳ ንፈልጠካ ኢና፣ ዝተፈላለየ ሰብ እውን ኣብቲ ናይ ስነ ጥበብ ስለ ዝነበርካ ይፈልጠካ እዩ። ግን ብድሕረ ባይታኻ ክንጅምር፣ መዓስ ኢኻ ተወሊድካ፣ ስድራኻ ከመይ ተዓባቢኻ ነይሩ ኸኣ ብሓፈሻ? ስመይ ዓወት ተስፋይ ወልደማርያም እየ ዝበሃል። ኣብ 1982፣ ሻድሻይ ወራር ምስ ፈረሰት ኣብ ሳልስቲ እየ ተወሊደ። That's why ዓወት ስመይ። ሰይ። እቲ ምፍራስ፣ እቲ ሓንሳብን ንሓዋሩን ሰውራ ኤርትራ ክድምስሶ እየ ኢሉ ደርጊ ምስ መጸ፣ ንርእሲኡ ኣብኡ በቃ ንሰውራ ኤርትራ ከም ዘይድምስሶ ንዕኡን ንዓለምን ዝተረድኣሉ ግዜ። እየ ተወሊደ፣ 82። ድሕሪ 82 ዘሎ ኸዓ ወዲ 6 ዓመት ገለ ምስ ኮንኩ ኸዓ ናብቲ ናይ ህፃናት መዕበዪ ዝነበረ ሰጊረ ናብ ቤት ምሶራ ኣትየ ማለት እዩ። ድሕሪ 3 ዓመት፣ ወዲ 3 ዓመት ምስ ኮንኩ ድሕሪ 3 ዓመት። ናብ እንዳ ህፃናት ኣትየ፣ ካብኡ ከዓ ናብቲ ቤት ምሶራ ኣቲና። ናፅነት ኣርኪቡ ብዙሕ ኣየስተማቐርናያ እንታ ቤት ምሶራ። ብዝኾነ ግን እቲ ክብርታት ካብ ንእስነትካ ስለ ትሕዞ ንኣን ሒዘ እየ ታሽሙ ቢለ መሰረት ተኺለ ናብዚኣ በፂሐ ማለት እዩ። ምስ ምፍራስ ምድምሳስን ናይ ሻድሻይ ወራሪ ተወሊዳ ክትብለና ፀኒሕካ ዓወት ሓወይ። ብኡ እውን ኣዝያ ክብርቲ ዝኾነት ሽም ዓወት ኣበሳሪት ናይታ ናይ ዓባይ ናፅነትና ዝኾነት ሽም እዮም ኣግዚሞምኻ ስድራኻ እሞ። ከም ዝበልካኒ ኣብ ቤት ትምህርቲ ሰውራ ነዊሕ እኳ ኣይገበርካን፣ ግን እንታይ ቁሩብ ተዘክሮታት ኣለካ? ኣነ ሕጂ ክሓስቦ ከለኹ ሲ ተጋደልትስ ስብቆ እዮም ዝሰትዩ፣ ማይ ውዑይ ኣፍሊሖም ንእሽተይ ጨው ገይሮም ፈትፊቶም እዮም ዝበልዑ። ንሕና ግን ፍልይ ዝበለ ኢና ንበልዕ ነርና። በቃ ፍልይ ዝበለ በቃ DMK ነርና፣ እንቋቑሖ ነይሩ፣ ቤልመላታ ነይሩ፣ ነርወይ ነይሩ። ኣከዳድናና ተንከሻፋ ጥራይ ኢኻ ጥንቀቕ እምበር ኩሉ ነገርስ በቃ ሙሉእ እዩ ነይሩ ኣብ ቤት ምሶራ ከለና። ኣነ ሕጂ ክሪኣ ከለኹ ሳሕል ከም ሃገር፣ ህዝባዊ ግንባር ከዓ ከም መንግስቲ ትብል ሓደ ግዜስ ከምዚ ጭርሖ ገለ ነይራ። ብልክዓ ትገልፃ በቃ። መንግስቲ እዮም ነይሮም ንሶም። ንሕና ፅቡቕ እንዳብልዑ እዮም ኣምፂኦምና። ጥራይ ካብ ነፈርቲ ክንሃድም ዝከረኒ ነንእሽተይ ማለት እዩ። ኣብ 91 ከዓ ናቕፋ መፂና። ካብ ናቕፋ ከረን ላልምባ ነይሩ፣ ደቀ ምሓረ ነይሩ፣ መንደፈራ ነይሩ፣ እቲ ናይ ኮሌጃት ማለት እዩ ኣብዚ ዝፀንሐ። ኣነ ኣጋጣሚ ኮይኑ ናይ መንደፈራ ኣትየ ሓፂር ግዜ፣ ሓፂር። ኣብ መንደፈራ? እዎ፣ 94 ምስ ኮነ ከዓ ማዘር ብዝነበራ ስንክልና ተጣይሳ፣ ምስ ማዘር ከዓ ቀፂለ እቲ ህይወተይ ማለት እዩ። ኣብ መንደፈራ ማለት እዩ? እዎ። እዎ። ድሕሪኡ ኣብኡ ከመይ ነይሩ? ዓብየ፣ ዳሕራይ 96፣ 97 ምስ ኮነ ከዓ ትምህርተይ ኣቋሪፀ ንውትድርና ከይደ ማለት እዩ። ኣብ ሻድሻይ ዙርያ ሃገራዊ ኣገልግሎት። ንእሽተይ እየ ነይረ፣ ግን ነፍሰይ ኣታሊልዎም፣ ገጅፍ እየ ነይረ። ነፍሰይ ግጅፍ ኢለ፣ ገለ እወ፣ ግጅፍ ኢለ በቃ እኹል ሰብ፣ እኹል፣ እኹል በቃ። ኣታ ዝኾነ ኣይኮነን። ድምፂ እኮ ብዙሕ ዘይቀየረ። ኖ፣ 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 ኖ። ከምዚ እዩ ነይሩ ትኽተል። ዳሕራይ ግን ኣነ ነጊረዮም። ኣነ 18 እየ ገይረ። 79 እየ ተወሊደ። ገለ ኢለ በቃ ኣታሊለ እየ ዳርጋ ወሪደ ናብቲ ሃገራዊ ኣገልግሎት። ካብ ከላሽን ከዓ ወፃኢ ዝፈልጦ ወላ ሓንቲ ይነበረኒ። ንዓለም ተጋዳላይ ምዃን ይባህገይ ነይሩ። እታ ዝደለኽዋ ክብሪ ከዓ ረኺበያ። ስጋብ 2004 ኣብ ውትድርና ነይረ። መንግስቲ ብዘውፅኦ መደብ ናይ ምጥያስ ከዓ 2004 ተጣይሰ ኣብ ትሕቲ ዕዮን ሰብኣዊ ድሕነትን ከዓ ከም ተኣላይ ስንኩል ኮይነ ይነብር ኣለኹ ማለት እዩ። ፅቡቕ ዓወተይ። ብንእሽቶኻ ከይድካዮም ከምታ ናይ ቀደም ናይ ገድሊ ደጊምካያ ማለት እዩ። ደሓር ሽዑ ምሽ ኩንታል በሊዕኩም ምፁ በሃል እዮም። ናው ክንደዚ ዕድሜና ብልዎም ነይሮም፣ ንሶም ከዓ ኣታልዎም ነይሮም። ምስ ዝነበረካ ዝበልካና ግን እቲ ፊት ስለ ዝነበርካ ሓሊፍካዮ ማለት እዩ። ሕራይ ዓወተይ፣ ከምዚ ክትብሎ ፀኒሕካ መመሊስካ እንዳገንፀልካዮ ምስ ከድካ እቲ መፅሓፍ ኣዝዩ እቲ ዝንበብ እንዳሰሓበካ ዝኸይድ ታሪክ ኢኻ ተዕልለኒ ፀኒሕካ። ምክንያቱ መጀመርታ እታ ናይ ስራሕ ኩነታትካ መሲጣትኒ፣ ንዓ እውን ኣተኩሮ ብምግባር ኢና መፂናካ ነርና እሞ ንሳ ዓባይ ክብሪ እያ። ብድሕሪኡ ከዓ ኣብዚ ገዛ ዝፀንሐኒ ፍቕሪ ምስ በዓልቲ ቤትካ ክልተ ሃይማኖታት ኣብ ሓደ መኣዲ ተኸባቢርኩም እትኸዱ እውን ኣዝዩ ዝድነቕ። የቐንየልና ኢና ክንብለካ ንፈቱ። ከም ጅግና ሓውና ከዓ ሕጂ ናይ ኩሉ ሰብ ዓንተወይ ኣምባሳደር ተባሂልካ እንዲኻ፣ ሕጂ ከዓ ጅግና ሓዊ። ኩሉ ሰብ እዩ ኤርትራዊ፣ በቃ ኩሉ ሰብ ግቡእ ገይሩ እዩ ኣብዛ ዓዲ። ትኽክል። ኩሉ ከዓ ካብ ሕድ ዝባላለፅ እዩ። እቲ ኣበርክቶ ካብ ሕድሕድ ዝባላለፅ እዩ። ኣነ ደኣ እንታይ ገይረ እሞ ንእሽተይ እያ፣ ንእሽተይ፣ ንእሽተይ በቃ። ኩላታ ንእሽተይ ንብላ ተተኣኪባ እያ እዛ ሃገር እዚኣ ዘይትድፈር ኣብዚ ክሰማማዕ ዘላ። ናተይ ንእሽተይ ናይ ካልእ ንእሽተይ ተደራሪቡ ዓቢ ነገር ዓቢ ስእሊ ይህብ ተልክኖ። ኣነ ግን ካብ ሰበይ ዝተፈለየ ነገር ዝገበርኮ የለን። ስጋብ ክንድኡ ምስጋናስ ይግባእካ እዩ። ነቲ ዝገበረ ምስጋና ይግብኦ እዩ። ከምዚ ዝበልካዮ ግን ኣብ ዝተፈላለየ ፅፍሒ ዘሎ ኩሉ እጃሙ ንዝበርክት ዘሎ ኤርትራዊ ማለት እዩ። ኣብ ውሽጢ ሃገር ዘሎን እቲ ብደገ ዘለውን ከምቲ ኣብ ውሽጢ ሃገር ዘሎ እጃሙ የበርክት ኣሎ። ዝተፈላለየ ነገራት ሰሪዑ ሃገሩ። ሃገር ኣብ ምጥዋርን ስድራ ቤት ኣብ ምእላይን እዩ ዝርከብ ዘሎ እሞ፣ ነቲ ኣብ ደገ ዝርከብ ኣሕዋትናን ኣሓትናን ኩላቶም ኣብኡ ዝርከቡ እውን ክብሪ ይግብኦም እዩ። ብሓፈሻ ብኣኻ ስለ ንዛረብ ዘለና እየ ንዓኻ ቀዳምነት ሂበካ ዓወተይ። ሕራይ ዓወተይ፣ ከምዚ ክትነግረኒ ዝጸናሕካ ኣብ 82 ኢኻ ተወሊድካ። እስከ ምስ ስድራ ቤትካ፣ ምስቶም ጀጋኑ ዝኾኑ ስድራ ቤትካ ከተላልየኒ። ኣቦኻ መን እዩ ሽሙ ነይሩ? ኣዴኻ? ናይ ኣቦይ ዝኽሪ እኳ ቁሩብ ከምዚ ህስስ ኢሉ እዩ እቲ ዝኽሪ። ኣደይ ካብ ዘዕለለትኒ፣ ብጾቱ መጋድልቱ ከም ዘዕለሉኒ ክነግረኪ እንድሕር ኮይነ፣ ኣብ 76 እዩ ተሰሊፉ ንሱ። ኣብ ተዋጋኢ ሰራዊት እዩ ነይሩ ኩሉ እቲ ህይወቱ ማለት እዩ። ከዕልሉ ከለዉ ከዓ ቁራጽ ከም ዝነበረ፣ እቲ ንዓይ እዚ እዩ ዝያዳ ኒሕ ንክገብር ዝገብረኒ ነገራት እዚ እዩ። ቁራጽ እዩ፣ ንፉዕ እዩ። ኩሉ ተጋዳላይ ናይ ህዝባዊ ግንባር ከምኡ እንዲ፣ ካብ ብጾቱስ ከም ዘይሰነፍ ዝነበረ፣ በቃ ኣብቲ መሳርዕሲ ሓያል ከም ዝነበረ፣ ደረጃ ሓላፍነት ዝሰርሕ ከም ዝነበረ እቶም ብጾቱ ይነግሩኒ እዮም። ናይ ኣደይ ክነግረኪ እንድሕር ኮይነ ከዓ፣ ኣደይ ዝፋን ገብረገርግስ እያ ትበሃል። ኣብ 78 እያ ተሰሊፋ። ብዙሕ ይስለፍ ስለ ዝነበረ ሰብ፣ ምስቲ ምዝላቕ ዝነበረ ሽዑ እያ ወፅያ። ኣብ 86 ድያ 85 ሰላሕታ ወራር ከባቢ ከዓ፣ ሰላሕታ ወራር እኮ 83 እዩ ነይሩ መስለኒ፣ ግን ኣብ ባሮንቲ እያ ታሪማ ርእሳ። 85 መጥቃዕቲ ናይ ባሮንቲ እያ ታሪማ። መውጋእቲ ኣጋጢምዋ። እወ፣ ሕጂ ቁሩብ ኣለዋ፣ ናይ ኣእምሮ ጸገማት ኣለዋ። ምሳይ እያ ዘላ። እዚ ከዓ ከምቲ ኩሉ ኤርትራዊ ዝበጽሖ እዩ። ብዙሕ ዘፍሊ ታሪኽ ኣይኮነን። ከም ኩሉ ኤርትራዊ እየ ኣነ ዝሓልፍ ማለት እየ። ዓቢ ነገርሲ ኣይኮነን ማለት እየ። መዓስ እዮም ተዛሚዶም ባባ ተስፋይን ነፍስሄር ስዉእ? ኣብ 81፣ 81። 81 እዮም ተቢሎም፣ ቀልጢፎም እዮም ከዓ ኣብኡ ኣብቲ ናይ ድሕሪ ሕጽኖታ ኣይተቐበለቶን ነይራ። ማፀር ኩሉ ተጋዳላይ ከምኡ እዩ። እወ፣ እተን ደቂ ኣንስትዮ ኣይቅበልኦን እየን። ኣይቅበልኦን እየን፣ ኣይተቐበለቶን ነይራ፣ ግን የእሚንዋ። ተዛራባይ ከም ዝነበረ እውን፣ ከምዚ ከማይ ተዛራባይ ከም ዝነበረ እውን ይነግሩኒ እዮም። የእሚንዋ፣ ኣነ ጥራይ ወዱ ከዓ ንዕኡ። ብድሕሪኡ ሰለስተ ኣሕዋት ካልኦት ኣለውኒ። በደ። እወ፣ ካብ ኣቦይ ግን ኣነ ጥራይ። ስድርኡ ንሱ ከዓ ሓደ ንሱ እዩ። ኣነ ግን ኣርባዕተ ከዓ ወሊደ ንዕኡ ነቲ ታሽሙ ቀፂለ እየ ማለት እዩ። ነቲ ወለዶ ነቲ ሓረግ ቀፂልካ ኣሎ። ፅቡቕ፣ ንኽቡር ኣቦና ጅግና ስዉእ ባባ ተስፋይ፣ ከምኡ ብሓፈሻ ንኩላቶም ስዉኣት ናይ ኤርትራ ዘለኣለማዊ ዝኽርን ክብርን ይኹኖም። ንወላዲትና ኣትያ ዘላ ማማ ዝፋን ከዓ ሙሉእ ጥዕና ይግበረላ። ኩነታት ጥዕና ኣብዚ ግዜ እዚ ከመይ ኣሎ? ንዓይኒ ፀገም ጌራ ነይራ ሓንቲ ዓይና። ኣብዚ ቁሩብ ግዜ ኦፕሬሽን ጌራ ኣብዚ ምፅያ ሙሉእ ብሙሉእ ሕክምና ናይ ዓይኒ ጌራ ሓውያ። ሙሉእ ብሙሉእ ማለት እዩ። ደሓን እያ። ብዝኾነ ኣብ ጥቓይ ስለ ዘላ ኣነ ቅሱን እየ በደይ ማለት እዩ። ከምቲ ናታ ደስ ዝብላ ስለ ዝኸይድሲ በቃ ቅሱን እየ ኣነ። ሕክምና ፈቲንኩምላ ሕክምና ወስዳ እየ፣ ትኸይድ እያ? ወስዳ እየ፣ እወ። ፅቡቕ። በዚ በቶም ደቀይ ከዓ ሕጉስቲ እያ። እዙዛት እዮም እቶም ቆልዑ። ማማየ ማማየ ገለ ክብልዋ ከለዉ ብጣዕሚ እያ ትሕጎስ። እሱ ከዓ የረጋግኣ። ፅቡቕ ኣላ። ንወላዲ ዝዓበየት ናቱ ሓጎስ ክፈጥረሉ ዝኽእል እንብሎ ነገር፣ ውላድ ናይ ውላዱ ክርኢ ከሎ ኣብ ሓጎ ንሓጎ ክኸውን ከሎ እዩ እሱ ደስ ዝብላ። እዚ እውን ከምዚ ትብሎ ዘለኻ የሐጉሳ እያ ክትብለና ፀኒሕካ እሞ ንኽብርቲ ወላዲትና ጅግና ተቓላሲት ማማ ዝፋን ሙሉእ ጥዕና ይግበረላ። ንስኻ ከዓ ዕድመን ጥዕናን ይሃብካ ነዲኻ ንኽትጥውር ንኽንዴኻ ከዓ ንኽትኣሊ ማለት እዩ። ዓወተይ፣ ናብ ቤትካ እስከ ክንመፅእ። ምስ ክብርቲ በዓልቲ ቤትካ እኳ ኣላሊኻኒ እንዲኻ፣ ኣርባዕተ ውሉዳት ከም ዘለዉኻ እውን ነጊርካኒ ፀኒሕካ ኢኻ። ኣዝዮም ምጭዋት ቆልዑት እንሀለዉ ዝወዛሕዛሕ ይብሉ እሞ ኣስማቶም ክተላለየና። ቅድሚ ናብኡ ምብፅሐይ፣ በዓልቲ ቤተይ ኣዲኣ ኣብ ደብዳብ ናይ ባፅዕ ዝነበረ ኣብ ቅብፀት ማለት እዩ፣ ቀቢፁ ደርጊ ክወፅእ ከሎ ካብ ናይ ኤርትራ መሬት ብጎረሮና ተሓኒቕና ኢና ባፅዕ ኸይዳ ማለት ኣብ ዝብለሉ ዝነበረ ኣብ ልዕሊ ህዝቢ ናፓል ምስ ወረደ፣ ፋክረስ ምስ ወረደ፣ ካብቶም ኣብኡ ዝሓለፉ ሰማእታት እያ ኣዲኣ። ሲቪል ኣክቹዋሊ ግን ስለ ኤርትራ ስለ ዝኾነ ሰማእታት እዮም ዝቑፀሩ ንሶም እውን። ካብኣቶም እያ ኣዲኣ። በዚ ኣጋጣሚ ክነግረኪ ናብ ደቀይ ክሰግር ተኮይነ፣ ደቀይ በኩሪ ሓይለይ ራሕቦት እያ ትበሃል። ራሕቦት ጓል ኣንስተይቲ ራሕቦት እያ ትበሃል። ምስ ህዝጊ ተማኸረ ጓል ተበኮረ ከምኡ እዩ ዝበሃል። ሓይለይ በኩሪ ሓይለይ ዝኾነት ከዓ ራሕቦት እያ ትበሃል። ብድሕሪኣ ቦኣዝ መፅዩ። ቦኣዝ ኣዝዩ ንፉዕ እዩ። ብትምህርቱ ዋላ ነዲኡ ብምሕጋዝ ኣዝዩ ንፉዕ እዩ። እያሱ እቲ ዋዒ ናተይ ዝወሰደ። ብሩክ ከዓ እያሱ። ፍሉይ ኣኪቡ ዘሎ እቲ ራብዓይ ንእሽተይ ብሩክ ብሩክ ወደይ ንእሽተይ፣ እወ። ናብቲ ቤት ትምህርቲ ዋላ ፍሉይ በቃ፣ ፍሉይ በቃ ንፉዕ ዝኾነ ብሩክ ዝበሃል ውሉድ ከዓ ኣለኒ። እዚኦም ኣርባዕተ እዮም ደቀይ። ሕጂ ከዓ ደሓን ሕራይ ተኢለና ከዓ ንውስኽ። ጽቡቕ፣ ጌና ህዝቢ እንዲኹም ዘለኹም። ውሑዳት እዮም ኢሎም ድዮም ዝንዕቑ፣ ግን ብዙሓትን ጥምዙሓትን ዶ ይሓይሽ ዋላ ውሑዳትን ርቡሓትን እዩ እቲ ሕቶ። እወ። ዋላ ተዋሓድና ብዙሓት እንዲና ንሕና። ኣይትብዝሑ ዘይኮነሲ ኣይትርብሑ እዩ መርገም። ሕጂ ንሕና ውሑዳትን ርቡሓትን ኢና ከም ህዝቢ ማለት እየ። ብሓቂ። ካብ ካልኦት ሃገራት ቅርጡ ከምኡ ኢኻ እንዳወሓድካ ክትከይድ ከለኻ፣ ጀነራል ዝገለጻ ቃል ኣላ ናይ ስብሓት ኤፍሬም ደስ ትብለኒ። እንዳወሓድካ ክትከይድ ከለኻስ እንዳተረርካ ኢኻ ትኸይድ። ሓንቲ ኣብ ታክሲ ኮፍ ኢለስ ከምዚ ኢለስ ተገሪመ። ብሓቂ እየ ዝብለኪ ዘለኹ፣ እዚኣ ትሩ ስቶሪ እየ ክነግረኪ። እወ። ኣብ ታክሲ እንዳኸድና ከለናስ ከምዚ ዝምብዝሑ ሰብ መንእሰይሲ ዓይኒ ኣባዩ ምደፈን ኢለ ከምዚ መሊቑኒ ከምዚ ምጉርምራም እየ ብኣፈ እየ ተዛሪበ። ሰበይቲ ጠሚታትኒ፣ ሓደ ወደይ ነይርኒ ኢላትኒ። ኣነ ብደገ እየ ዘለኹ። ነዚኦም ክርኢ ከለኹ ግን ስውእ ወዳ ከም ዝነገረትኒ፣ እዚኦምሲ ተኪኦሞ ንወደይ ኢለስ በቃ ተሓጒሰ ገለ ኢላትኒ። ሕጂ ኣብ ጅባይ ኣብ ታክሲ እየ ነይረ፣ ኣብ ጅባይ ሰሊ እትያትለይ ኣይተረዳኣንን። ዳሕራይ እንዳዕለልና ኸድና። ልክዕ ኣብታ ናይ ኤክስፖ መፈላለይ ዘላ ኣብኣ ብፅሕ ምስ በልና ንሳ ክትወርድ ከላ ናተይ ናይ ዝወደይ እምበል እንካ ኢላስ ማማ ኣነ ኮፍለ ገለ ኢላስ ደሓን ደሓን ጀባኻ ከዓ ሃሰስ በሎ ኢላትኒ። ካብኡ እየ ከፊለካ ዘለኹ፣ ከፊለልካ ዘለኹ፣ ኣብ ጅባኻ እየ ከፊለዮ ገለ ትብለኒ። ዋ ጅባይ ደኣ ኣበይ ክትረኽብ ኢለ ደሓን ፈትሾ ጥራይ ኣጉዲለልካ ኣለኹ ገለ ትብል። ተረኣኹ ሰሊ ብጣዕሚ ተገሪመ። ትክክል። ሓንቲ ዕላል ኣላ ኩሉ ሰብ ዝፈልጣ፣ ግን ክደግማ ደስ ትብለኒ። ንደቁስ እንታይ ኢልዎም? ኪዱ ዕንጨቲ ሒዝኩም ምፁ ኢልዎም። ንደቁ ምስ ሰደዶምስ ብተናፀል ስበሩ ኢልዎም። ብተናፀል ተሰይረን እተን ዕንጨቲ ጥመርወን ኢልዎም። ጠሚሮም ስበርወን ኢልዎም። በብሓደ ክሰብርወን ጀሚሮም። ብሓደ ክስከ ጥመሩ ኢልዎም ጠሚሮም። ፈትኑ ስበሩ ኢልዎም። ፈቲኖም ኣብዎም። ባባ ኣቢና ኢሎም። ከምዚኣ እንድሕር ኮንኩም ንዘለኣለም ክትነብሩ ኢኹም ኢልዎም። ዝደፍረኩም ናትና የለን። በቃ ናትና ጽባቐ ናይ ኤርትራ ኸ እታ ሕብሪ ጽባቐና ኣብዚኣ እያ። በቃ እታ ጥምረትና እያ ነዛ ሃገር ክትህሉን ንሕና ክንህሉን ዝገበረትና። ሕጂ ኣብዚኣ ኣተኪሩ ኸኣ እቲ ህዝቢ ዝያዳ ክሰርሕ ደስ ዝብለኒ። Today I'm visiting Eritrea. Yeah. Just 3 minutes. 3 minutes. 3 minutes only. How much naka? 10 naka. 10 naka. ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቂ ከለኻ። እንዳ ከፍቂርካ። ነድሓነት ጓል ኣቦይ ዘርኣይ። እወይ! እስከ ብዛዕባ ስድራ ቤት ክንዛረብ፣ ዓወተይ ኣቐድም ኣቢልና እውን ብዛዕባ ስድራ ቤት ምስ ኣልዓልና ኢና እቲ ርእስቲ ኣግፊሕናዮ ናብ ሃገር ከድና እሞ፣ ስድራ ቤት ማለት ንዓኻ እንታይ ማለት እዩ? እዋ፣ ስድራ ቤት ማለት፣ እዋ፣ ሃገር እኮ ብስድራ ቤት እያ ትቐውም። ነፍሲ ወከፍ ብውልቂ ዘይኮነት፣ ብውልቂ ኢልካ ጀሚርካ ስድራ ቤት ትብል፣ ኮም ትብል፣ ብድሕሪኡ እቲ ሃገር ዝምስረት። ስድራ ቤት ማለት ከዓ ሃገር እያ በቃ። ሃገር ከምታ ንሃገረይ ዝሕልዋ ስድራ ቤተይ ከዓ ይሕልዋ ማለት እዩ። ንምንታይ መሲልኪ? ዘየድሊ ባህሊ፣ ዘየድሊ ስነ ምግባር ከይኣትዋ ናታ ቤት እቲኣ ዝሕልዋ ሓላፍነት ተቐበልኩላ ካብ ፈጣሪ ካብቲ ሕብረተሰብ ተቐበልኩዋ ሓንቲ ስድራ እዚኣ እያ። ስለዚስ ስድራ ማለት ንዓይ ሃገር ማለት እዩ። ልክዕ ከም ሃገር እየ ዝሕልዋን ዝከናኸናን። ትኽክል። መግለፂ ዝውስኾ ኣይኮነን፣ ባዕልኻ ኩሉ ኣጠቓሊልካ ኢልካ ኢኻ። እግዚኣብሔር ኣምላኽ ነዛ ሓዳርኩም ብርኽ ከብለልኩም። ኣሜን፣ ኣሜን፣ ኣሜን። Thank you። ደቅኻ ከዓ ትምህርቲ ንፉዓት እዮም ክትብለኒ ጸኒሕካ፣ ትምህርቶም ይግለጸሎም። ኣሜን። ንሳቶም እውን ኣዝዮም ጠባይ ዘለዎም ቆልዑት ነንሓድሕዶም ዝረዳድኡ እዮም ዝመስሉ ዘለዉ። ምኽንያቱ ምሳና ስለ ዝወዓሉ ኣብዚ ይሪኦም ኣለኹ፣ ይከታተሎም ኣለኹ እሞኒ፣ ንደቅኻ እውን ዕድመን ጥዕናን ሃበልካ፣ ብትምህርቶም እውን ዝኽሕስኩም ይግበሮም። ኣሜን። እስከ ናብ ሞያኻ ክንመጽእ ሕጂ። እታ ንሕና ንፈልጣ ሞያኻ፣ እታ ዝጸናሕካና፣ እታ ኣፍሊጣትካ ዘላ ሞያ እውን ሞያ ሊስትሮ እያ እሞ፣ ሞያ ሊስትሮ መዓስ ኢኻ ጀሚርካዮ? እቲ ምስፋይ ዕጥቂ ገለ ብምስፋይ ኣብ ውትድርና እየ ለሚደዮ። እቲ ምውልዋል ከኣ በቃ እቲ ሓዳር ምስ ገበርና ቁሩብ ቻለንጅ በዚሑ ኣብቲ ህይወት ናይ ገዛና። ዝተቐመጠ ነገር የለን። ንሳ ምስ መጸት ናብ ቤት ምስ ኣተወት፣ ክሰግሮስ ክኽእል ኣለኒ። ኣነ ናይ ጉልበት ክሰርሕ ኣይክእልን ኢለ። እወ። እታ ብዓቕመይ ክገብራ ዝኽእል ኢለ ሓሲበ። እታ ክገብራ ዝኽእል ነገር ከኣ እንታይ እያ? እታ ክገብራ ዝኽእል እስኪ ክሓስብ ገለ ኢለ። ምኽንያቱ ኣብ ጸሓይን ቁርን ቁሩብ የሸግረኒ ስለ ዝኾነ እቲ መሃረምተይ። ዋእ፣ ሓሲበ ኮፍ ኢለ። ከመይ ገይረ ነዛ ስድራስ ክኣልያ ይኽእል? ናይ መንግስቲ ኣለኒ፣ ናይ ዕዮን ሰብኣዊ ድሕነትን ናይ ስንኩላን ዝኽፈሎ ገንዘብ ኣለኒ። እንታይ ክገብር ገለ ኢለ ምስ ሓሰብኩ፣ ብዙሕ ነገራት ኣብ ርእሰይ መፅዩ። እስከ እዚኣ ክፍትና እየ፣ ምስፋይ ይኽእል እንዴ? ገለ ኢለ ኣብ ሓደ ቦታ ከይደ ኮፍ ምስ በልኩ፣ ዋእ፣ ኣይሓመቅኩ፣ ናትኪ ኢለ፣ ናለኪ ኣርባዕተ ደቀይ ከማን ኢኺ ኢለ። ክንደይ ዓመት ጌርካ ካብ ትጅምር ማለት እዩ? መዓስ ዓመተ ምህረት ጀሚርካዮ? በቃ ኣብቲ ሓዳር ዝኣተኹሉ ከባቢ 16 ዓመት ገለ ገይረ ኣለኹ። እዋይ፣ ነዊሕ ዓመት 16 እዩ። ዓመታት እየ ገይረ። ሕጂ በቃ ምስፋይ እኽእል እየ፣ ምውልዋል እኽእል እየ። ዝኾነ ዓይነት ጫማ ኸዓ እቲ ከምዚ ኣድቫይስ ይህብ እየ፣ ከምዚ ሓበሬታ ይህብ፣ ከምዚ ተገይርኩሞ ከምዚ ይኸውን፣ ከምዚ ተገይርኩሞ ከምዚ ይኸውን እንዳበልኩ ዳርጋ ማስተር ኣቢለ እየ ዝመስል። እወ፣ ኣብዚ ግዜ እዚ ማስተር ኣቢልካ፣ ኣብታ ናይታ ናይ መጀመርታ ግዜ እስከ ክመልሰካ፣ ከመይ ነይሩ እቲ ስራሕ እትው ምስ በልካዮ፣ እቶም ዝረኸብካዮም ዓማዊል ከመይ ትዝክሮ? ገሊኦም መተባብዑኻ፣ ገሊኦም ከዓ ዘይፃወሩ ኣለዉ። ሕጂ ባህሪ ናይ ሰብሲ ብዙሕ እዩ። እወ፣ ብትኽክል። ሕጂ ገሊኦም የተባብዑኻ፣ ንፉዕ፣ ፅቡቕ፣ ኣጆኻ፣ ፅባሕ ንግሆ ትክእሎ ኢኻ፣ ዋላ ሕጂ ከምቲ ዝኾነ ገለ ብሉኻ። ገለ ከዓ ኣለዉ፣ ካልሲ ትትንክፎ ኣለዉ። ሕጂ ኣነ ተዛራባይ እየ፣ የዕልል እየ፣ ሆሆ ገለ ክብል መዓት እየ። ሕጂ ሓንቲ መዓልቲ በቲ ከባቢየስ ሓንቲ ጓል ትሓልፍ። ምስ ሓለፈት ረኣያ ኢሉ እዚ ጎነይ ዘሎ ይዛረበኒ። ኣብኡ ሕጂ እንዳ ሊስትሮ፣ እንዳ ቆናኒት ከምኡ እዩ፣ ዕላል ኣሎ። ሕጂ ረኣይ ምስ በለኒ ናብኣ ክጥምት ነዚ ካልሲ ሃሪመሉ ሰብኣይ። ሙሉእ ገጸይ እዚ ሰብኣይ። ጠፊዕካ? ገጸይ ምስ ሃረመኒ ተገልቢጠ ወዲቐ። እቲ ኣይመለስኩሉን፣ ተግባረይ እያ ንዓይ። ኣነ ሕጂ ኣብ ከምዚ የቁጣዕ እንደ ግን ሸዓ ግን ተግባረይ እያ በቃ። እቲ ምሳይ ነበረ ገለ ፈንታ ግደፍ ኢለዮ፣ ናተይ ጉድለት ኢለዮ። ወላ ሓንቲ ከይትዛረቡ ኢለዮ። ድሓር ሰብኣይ ግን ተጣዒሱ። ተሰሚዓቶ እያ ከምኣ ገይርዋ ግን ተጣዒሱ። ትስቕ ምባለይ ከኣ ልቡ መሊስካ መሊስካ። እኹል ሰብኣይ ሲ ክምልስ ይኽእል ነይረ። ሽዑ እሱ ውትድርና ወዲኤ ገለ ገለ ዝመጻኹ ሰብኣይ ክምልስ ብፊዚካል ዋላ ነቲ ሰብኣይ ተሰኪመ ዝኾነ ነገር ገብር ይኽእል ነይረ። ግን ጉድለተይ እዩ። ነታ ጉድለተይ ኣሜን ኢሉ ምስ ተጣዒሱ ሰብኣይ። ኣታ ወደይ፣ እዚኣ እኮ ኢኻ ባላሽኻ ኢልኒ፣ ይቕሬታ ኣቦ። ደሓን ዲኻ ኸ? ሃሪመካ ዶ? ገለ ብለኒ። ማራ እንዳ ሃሪምኩምኒ ግን ደሓን። ገለ ገለ ኢለ እዮም። ሕጂ ከምዚታት ኣሎ። እታ ናይ መጀመርታ ግዜ እዚኣ ተመክሮ፣ ካብ ተመክሮ ኣብታ ሰሙን እቲኣ ዘጋጠመትን ማለት እዩ። እዚኣ ይዝክር። ብድሕሪ ዋላ ንሓንቲ መዓልቲ ተጋግየ ይፈልጥ እየ። ጥንቁቕ ኮይነ። ዝኾነ ተተዛሪብንስ ኣብ ስርሐይ ከተኩር ከም ዘለኒ። መምሃሪት ኮይና ትካሳ። ብኣ ተማሂረ። ሕጂ ዋላ በዝን በዝን ፍጽም ፍጽም ነቕ ኣይብልኒ። ዋላ ተተኩሱ ብዝጥቃይ እንዳዓለበ ስጋብ ዘፋንዎ ነቲ ሰብኣይ ተኸሰቱ ዝዓለበትኒ ከዓ መምሃሪ ስለ ዝኾነትኒ። ንስኻ ጽፍዒትካ። ሰጥ ኢለ ሰጥ ናባይ እታ ኮንሰንትሬሽን ናተይ ናባይ ናብታ ስራሓ። በዚኣ ከዓ ደሓን ዝኾኑ ዓማዊል ኣለውኒ። ጽቡቕ። ኣብዚኣ ክትገልጻ ዝጸናሕካ ዓወተይ እንታይ ከሰላስል ጸኒሐ። እቲ ሰብኣይ ሓሪቑ ብትኽክል ጸፊዕካ። ጎበዝ ኢኻ፣ መንእሰይ ኢኻ፣ ናይ ስምዒትካ ቀልጢፉ ክኽተለካ ዝኽእል ናይ ሕርቃን ግዜ እዩ መንእሰይ ክሳብ ዝኾንካ ማለት እዩ። እታ ስቕ ምባልካስ ኣዝያ ደስ ትብለካ። ምኽንያቱ ስቕ ስለ ዝበልካ ኢኻ ኣህዲእካዮ ነቲ ሰብኣይ እውን። እዚኣ እውን ኣዝያ ክትድነቕ ዝግባእ እዩ። ከም ባህሪ እውን ክንስዕባ ዝግባኣና ኮይኑ ይስምዓኒ። ምኽንያቱ ሓደ ሰብ እንድሕር ደኣ ሓሪቑ ኣሎስ፣ እቲ ካልኣይ ክዝሕል እዩ ዘለዎ። ጉድለትካ ከዓ ትቅበል ኣለካ። ጉድለትካ ኣብ ጉድለትካ ሕጂ እንታይ እዩ፣ ከም ትሓርቕ ዝገብረካ እንታይ እዩ እንድሕር ኢልክኒ፣ ጉድለት ተዘይጌርካ ከተረድእ ኣይትኽእልን ኢኻ። ምኽንያቱ ኣነ እንታይ ገይረ፣ እንታይ እየ ከረድኣካ ገለ ኢኻ ትብሎ። ጉድለት እንድሕር ጌርካ ግን ኣሜን እንድሕር ኢልካ፣ እዚኣን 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 ጉድለት ገይረ እንድሕር ኢልካ፣ ዋላ ነዲሩ ዝመፀካ ሰብ ኢኻ ማይ ኮይንካ ትጸንሖ። ብትኽክል። ከምዚ ልኡም ምላሽ ሲ ንቁጣዕ ይህድኦ ኢሉ ወላ እወ፣ መጽሓፍ ቅዱስ የንብብ እየ፣ ፈትየ። እወ። መጽሓፍ ቅዱስ ፈትየ ከንብብ ከለኹ እንታይ ኢሉ? ልኡም ምላሽ ሲ ንቁጣዓስ የህድኦ ኢሉ። ልኡም ምላሽ ኢኻ ክትህብ ዘለካ። ልኡም በቃ። ክዛረበካ ከሎስ ህድእ ኢልካ ትዛረቦ። ዋላ ሓሪቑ መጺኡ፣ ዋላ ባላሽኻ፣ ዋላ ገለ፣ እታ ቀስ ኢልካ ትዛረቦ ነቲ ሰብ እንታይ እያ ትገብሮ መሲልኪ? ናብ ምርድዳእ እያ ተምጽኦ። ምርድዳእ እንድሕር መጺኻ ከኣ ተወዲኡ ነገር። ልዕሊ 90 ሚእታዊት ብምርድዳእ እዩ። ዳሕራይ ኣብ ምንታይ እዩ ዝመጽእ? ተካያዲ ክብለካ፣ ካብ ማህረምትስ ወጺኻ ኣለኻ፣ ወይ ካብ ምጉርፋጥስ ወጺኻ ኣለኻ፣ ወይ ተካያዲ ክብለካ፣ ወይ ምሒረካ ኣለኹ ድዩ ክብለካ፣ ወይ ካልእ መዓልቲ ይመጽእ ደሓን ገለ ገለ ድዩ ክብለካ። እቲ ህድእ ምባል ኩሉ ግዜ ጠቓሚ ኮይኑ ይስምዓኒ ንዓይ። ብፍላይ ብፍላይ ዓሚል ንጉስ እዩ። ኣብ ካስትመርካ ብጣዕሚ ትሑት ክትከውን ኣለካ። ሳምታይምስ ዘይምሕላው ሙድ ኣሎ። ሓደ ሓደ ግዜ ከምዚ ኣሎ፣ ናይ ትራንዚሽን ታይም፣ ናይ ምስግጋር ኣሎ። ዝኾነ ሰብ ዓጽዓጽ ትብለሉ መዓልቲ ኣሎ። ተስየ ካብታ ስራሕ ዝኸይድ። ምኽንያቱ ዓማዊለይ ክኸስሮም ኣይደልን እየ። በይንና እንድሕር ኮይንና መሳርሕተይ ዓጽዓጽ እብል እየ። ሓቂ ዘረባ እንታይ ሰብ እንዲኻ። እወ፣ ከምዚ መልኣኽ ኣይኮንኩን፣ ዓጽዓጽ እብል እየ። ምስ ካስትመረይ ግን እብለኪ ኣለኹ፣ ተስየ እየ ዝኸይድ። ምስቲ መሳርሕተይ እኮ እየ። እንድሕር ካስትመር ምጽእ ኢሉ ግን ኣቋርጽ የብላ፣ ትስእ ኢለ ኢኻ እየ ዝኸይድ። ክሳብ ትዝሕል። እወ፣ ምኽንያቱ እንታይ መሲልኪ፣ እንድሕር ተባኢስካ ጽባሕ ንግሆ እታ እንጀራ የላን። እቶም ዝዓበዩ ቆልዑት ከኣ ብጀካ ሃበና ካልእ ኣይፈልጡን እዮም። እታ ናብራይ ከኣ ባዕለይ ስለ ዝፈልጣ፣ ክብደት ናይ ናብራይ ባዕለይ ስለ ዝፈልጦ። ተረዲእክኒ ኣለኺ? እወ። ትሕት ተዘይኢለ፣ እዚኣ ትርዳእኒ። ትሕት ኢለ ከኣ ስጋብ ሕጂ ጸኒሐ። ደቀይ ከኣ የእኺለ ትርእዮም ኣለኺ። እስከ ካብ ሞያ ናይ ሊስትሮ ከይወጸና ከለና፣ ምናልባት ሓደ ሓደ መንእሰያት እንታይ ትርኢ ኢኻ? ስራሕ እንድየ ስኢነ፣ ዋእ፣ እዚ ደኣ ምሳይ ዘይከይድ፣ እዚ ደኣ እሞ ምስ ናተይ ደረጃ ዘይከይድ ክብሉ ትርኢ ኢኻ። ሞያ ሊስትሮ ወይ ከዓ ሊስትሮ ምዃን ንዓኻ ስራሕ ሞያ ድዩ ወላስ ዘሕፍር ነገር እዩ? ዘሕፍርን በፍጽም። ብቓላትካ ክሰምዖ ስለ ዝደለኹ። በፍጽም፣ በፍጽም ንሓንቲ መዓልቲ ተሰቂቐ ኣይፈልጥን እየ ኣነ። በሺ ከማን ትሕት ብዝበልካሉ እግዚኣብሔር ከም ዘልዕለካ ስለ ዝኣምን፣ ኣብ ትሕቲ ሰብ ኮይነ ክሰርሕ ከለኹ ከኣ ምስ ሰብ ዝከፍቶ ኮንቨርሴሽን ወይ ዕላል፣ ንዓይ ብዙሕ ነገር እየ ካብ ሰብ ዝመሃር። ትሕት ምባል ከኣ ንዓይ እቲ ትዕቢት ናይ ሰብ፣ እቲ ኣብ ውሽጥኻ ዘሎ ትዕቢት፣ ካልእ ሰብ ኣሎ እንድዩ ውሽጥና፣ ንዕኡ ይስበር እዩ። እቲ ትሕትና ትመሃረሉ ኢኻ። ንዓይ ሞያ እዩ ሊስትሮ። በፍጽም ከኣ ሓፊረ ኣይፈልጥን እየ ብስራሐይ። በምንም ተኣምር እብለኪ ኣለኹ፣ ብሓቂ እየ ዝብለኪ ዘለኹ። ንሓንቲ መዓልቲ ሲ ሊስትሮ እየ እሞ ኢለ ተሰቂቐ ኣይፈልጥን እየ። ጽቡቕ። እስከ እንታይ ለበዋ ተመሓላልፍ ኣብዛ ኣርእስቲ ብዛ ኣልዒልናያ ዘለና? ስራሕ ክብረት እዩ። እቲ ዝኸፍአ ልማኖ እዩ። እቲ ዝኸፍአ ስርቂ እዩ። እቲ ዝኸፍአ ካብ ሰብ ምጽባይ እዩ። ስራሕ ክብረት እዩ በቃ። ብገዛእ ኣእዳውካ ትሰርሕ እንድሕር ኣለኻ፣ ብገዛእ ረሃጽካ እንድሕር ትነብር ኣለኻ፣ ማንም ሰብ ኣብ ልዕሌኻ ኣይጉይትትን እዩ። ወይ ኣነ ከምዚ እየ፣ ንዓ ከምዚ ግበር ገለ ክብለካ ኣይክእልን እዩ። ምኽንያቱ ኮንፊደንስ ተጥሪ ኢኻ። ተረዲእክኒ ኣለኺ? እቲ ትረግጾ ባይታ ከማን ሕራይ ኢሉ እዩ ዝቕበለካ። ሽቑሩር ኣይኮንካን። ሓቂ። ምስ ሰብ ኣብ ትገብሮ ዕላላት ድዩ፣ ኣነ ብኮንፊደንስ እየ ዘዕልል ገርመኪ። በምንም ተኣምር ሰብ ከይርእየኒ ኢለ ተሓቢአ ኣይፈልጥን እየ። ሰብ ከኣ ክሰርሕ ጥራይ እዩ ዘለዎ። ናይ ወዲ ሰብ ዕጫ ከኣ ክሰርሕ እዩ። ተዘይሰሪሕካ ኣይትልወጥን ኢኻ። ተዘይተለዊጥካ ከኣ ኣይትነብርን ኢኻ ዘለኻ ማለት እዩ። ትኽክል። ስለዚ ኣነ ሰብ ክሰርሕ ኣለዎ በቃ። እዚኣ እያ እታ እምነተይ። ኣብ ናትካ ከኣኒ ወሊድካዮም ዘለኻ ውሉዳት ንዓኻ እንዳረኣዩ ይኸዱ ስለ ዘለዉ፣ እቲ ናይ ስራሕ መንፈሶም እንዳሰረጾም እዩ ዝኸይድ። ኣብቲ ዝሓዝዎ ሞያ ከኣ ከመይ ገይሮም ኣትኪሮም ከም ዝኸዱ ዓቢ ኣርኣያ ኣብ ገዝኦም፣ ኣብ ቤቶም፣ ኣቦኦም ባዕልኻ ኣለኻዮም እሞ፣ ንዓኻ ጥራሕ ኣይኮንካን ንስኻ ትሰርሕ ዘለኻ። ምናልባት እቲ ተምጽኦ ዘለኻ እንጀራ ንኹላትኩም እዩ፣ እቲ ትሰርሖ ዘለኻ ከኣ ንኹላትኩም እዩ። ምኽንያቱ ደቅኻ ንዓኻ እንዳረኣዩ ይዓብዩ ስለ ዘለዉስ፣ ከም ዝበልናዮ፣ ኣብቲ ዘለውዎ ሞያ፣ ኣብቲ ዝመረጽዎ ሞያ፣ ኣብቲ ዝኣትውዎ ሞያ ብትምህርቶም ኣብ ዝለዓለ ደረጃ ምስ በጽሑ ማለት እዩ፣ እታ ናይ ስራሕ መንፈስ ነኺሶም ከም ዝሕዝዋ ብጣዕሚ ርግጸኛ እየ። ክገርመኪ፣ ኣብዚ ኣርእስቲ እዚ ሓንቲ ነገር ኣነ ዝኣምነሉ እየ ክዛረብ ጸኒሐ፣ ብጣዕሚ እየ ተሓጒሰ። እቲ ርእስቲ ምልዓሉ ማለት እዩ። ኣብ ገዛና ናይ ስራሕ ምክፍፋል ኣሎ። መን እንታይ ይገብር ፍሉጥ እዩ። ብሓቂ እየ ዝብለኪ ዘለኹ። ጽቡቕ። ኣደ ንሳ እያ ተማእዝኖም፣ ነቶም ቆልዑት ማለት እዩ። ኣነ በረኻ ስለ ዝውዕል፣ ክርእዮም ከለኹ ግን እታ ራሕቦት ጓለይ በኹሪ ነዲኣ ኣብቲ ክዳን ምሕጻብ ድዩ ጸብሒ ናይ እቲ ክስራሕ ዝኽእል እወ፣ ንደቂ ኣብኡ ኣንስትዮ ነዲኣ ዝምልከት። ተኸቲላ ስለ ዝኸደት እናታ ሓጋዚታ እያ። ኣቦኣ እንድሕር ሪኢኽዮ፣ ዕንጨቲ ይኸይድ ወይ ማይ የምጽእ። እቲ ንእሽተይ ቆልዓ፣ እያሱ ኸኣ እያሱ ኸኣ? ክትሪኦ ከለኻ ከምኡ ንሓዉ ይሕግዝ። ብሩኽ ከይተረፈ እዩ በቃ ማመ እዚኣ እንዳበለ ካራ ድዩ ገለ ክቐብል ክሪኦ ከለኹ ብጣዕሚ እየ ዝሕጎስ። ኣብ ገዛና ናይ ስራሕ ምክፍፋል ኣሎ። ልዕሊ ኩሉ ኸኣ ምትእዝዛዝ ኣሎ። እታ ዓባይ ነቲ ምንኣሳ እያ ትዛረቦ፣ ኣዚዛ ተስምዖ። ትእዝዞ፣ ተስምዖ እያ። እወ። ተስምዖ ሰጥ ኢሉ እዩ ዝገብራ። ጽቡቕ። እቲ ሓደ ኸኣ ነቲ ምንኣሱ ከማ እዚኣ ኦርደር እዚኣ፣ እዚኣ ሰንሰለት እዚኣ ኣብ ገዛና ኣላ። ንሕና ልዕሊ ኩሉ ኸኣ ኣነ ንሳን ክንዘራረብ ከለና ምስ ሰበይተይ ከኣ እዘን፣ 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 እዘን ተባሂልና ኣብ ቅድሚኦም ይሂን ምሂን ክንበሃል ከለና ኸኣ እቶም ቆልዑት፣ እታ ፍቕሪ ይመሃርዋ ኣለዉ፣ እቲ ባህሊ ስነ ምግባርን ናይቲ ሕብረተሰብ ከኣ ይወስድዎ ኣለዉ። ኣይንጋረጮ ኢና ማለት ኣይኮንኩን ዝብለኪ ዘለኹ፣ ምስ በዓልቲ ቤተይ ንጋረጨወሉ ኣሎ። እምኒ ንእምኒ እኳ እወ፣ ዝጋራጮ። እወ፣ ብሓንሳብ ብምላን። እንታይ እዩ መሲልኪ፣ እዚ ከስማዕ ከሎስ ከምዚ ስኢልካ ጎደሎ ዘይብሉ ስእሊ ክህብ ኢለ ኣይኮንኩን። እወ። ብትኽክል እየ ዝዛረበኪ ዘለኹ። ኣሎ፣ ንጋረጨወሉ ግዜ ኣሎ፣ ምስኦም ዝቐጽዓሉ ግዜ ኣሎ። እዚ ኸኣ ውሁብ እዩ። ሰብ ስጋብ ዝኾንኩ ማለት እዩ። ልዕሊ ኩሉ ግን እዛ ክብርቲ በዓልቲ ቤተይ ብጣዕሚ እያ ንዓይ ሸብ ገይራትኒ። ድሕሪ እቲ ዕዉት ሰብኣይ ከኣ፣ ንፍዕቲ ሰበይቲ ኣላ እዩ ዝበሃል። ጽብቕቲ ሰበይቲ ኣብ ብሓቂ። ህይወተይ ብዙሕ ኣማእዚናትኒ እያ። ዋላ ብዕድመ የዕበያ፣ ንሳ ብልቦና ከኣ ኣዝያ ትበልጸኒ እያ። እዚኣ ትግበር፣ እዚኣ ተኽፍኣልና እያ፣ እዚኣ ተጸብቓ እናበለት እያ ትመርሓኒ። ኣነ ከኣ ሰሚዐያ ብትኽክል ማለት እዩ። እሰይ፣ ጽቡቕ። ኣዝዩ ደስ ዝብል። ብፍላይ ኣብዞም ናይ ደቅኹም ክትብሎ ዝጸናሕካ ውሉድ ነጸብራቕ ናይ ወላዲ እዮም። ንስኹም ዘትሓዝኩሞም፣ ንስኹም ዘማእዘንኩሞም መስመር እዮም ተኸቲሎም ዝኸዱ ዘለዉ እሞ፣ ኣብ ክልቴኹም ዘሎ ፍቕሪ እውን ኣዝዩ ደስ ዝብለካ እዩ፣ ብጣዕሚ ደስ ዝብለካ። በቃ ከምዚኣ ኢልኩም ንዘለኣለም ኣለም ንበሩ ኣሜን። ክብለኩም ኣሜን፣ ጥራሕ እዩ ኣሜን፣ ዘለኣለም። ኣሜን። Thank you። ሕራይ ዓወተይ፣ ናብ ካልእ ኣርእስቲ ክንሰግር። ዓንተወይ እውን ቁሩብ ሕልፍ ኢልና ኔርና ኢና። ኣብ ሞያ ስነ ጥበብ ኔርካ ኢኻ። ዝተፈላለየ ስራሓት እውን ኣለዋኻ። ሞያ ስነ ጥበብ መዓስ ኢኻ ኣቲኻዮ? ክንደይ ዝኾና ስራሓት ኢኻ ኸ ሰሪሕካ? ሞያ ስነ ጥበብ፣ እቲ ፍቕሪ ናይቲ ስነ ጥበብ ኣሎ ኣብ ደምካ እዩ። ካብ ንእስነትካ ነቲ ናይ ሜዳ ደርፍታት እንዳሰማዕና ኢና ዓብና። ኣብ ውትድርና ምስ ከድኩ ከኣ ከመይ ምዃኑ ገለ ኣብ ከባቢየይ ብዝሪኦም ነበርኩ ዝገጥሙ ዝዝይሙ ገለ መልታት ግጥሚ ምጽሓፍ ጀሚረ። ግጥሚ ጽሒፈ። ኢልካ ከምዚ ኣፍቂረኪ ዓይንኺ ግንባርኪ ገለ ዘይኮነ ዕምቆት ዘለዎ ክምህር ዝኽእል ንመንእሰያት ከማእዝን ዝኽእል ንዓይ እውን ከምኡ ኢለ ዝሓስቦ ግጥምታት ጽሒፈ። መጽሓፍ ሓንቲ ንእሽተይ ኣብ ምትርጓም ይርከብ ኣለኹ፣ ዓቕሚ ማለት እዩ። ጽቡቕ። ብዛዕባ ደርፊ ብዙሕ ኣብ ሃማመተኤ ከለኹ ደርፍ ነይረ፣ ገዲፈዮ ዳሕራይ ኣግዲዓትኒ ጎረሮ። ጽቡቕ እዩ እቲ ሕብሪ ድምፅኻ ርጉድ ኢሉ እዩ፣ ቤዚ እዩ ገለ ገለ ብሉኒ። ኣይ፣ ደሓን ትትረፈኒ እዚኣሲ። ኣነ እንተዘይዓጊበ ሰብ ከዕግብ ኣይክእልኒ፣ ኖ፣ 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 ገለ ኢለ ገዲፈያ። ኣብቲ ናይ ተዋስኦ እንድሕር መፂኻ ከዓ ኣብ ሰራዊት ከለኹ ከምኡ ነይረ። ካብኡ ምስ ወፃኹ ከዓ ምስ በዓል ኮሜድያን ዳንኤል ተስፋገርግሽ ጂጂ ምስኣቶም ክዋሳእ ጀሚረ። መዓት ሓፀርቲ ኮሜዲታት ሰሪሕና ኢና ብሓንሳብ። ናይ መድረኽ ድራማ በዓል መስተንክር ፈራዳይ ዝበሃል ናይ የማነ ሊሎ ብርሃነ ድዩ? የማነ ሊሎ እዩ ዝበሃል መስለኒ፣ ነፍስሄር እዩ። ናቱ ከዓ ናይ መድረኽ ድራማ ምስ በዓል ኪዳነ ግርማይ፣ ዳንኤል ፀሃየ ቪላ፣ ፊዮሪ ጂዞፔ፣ ሄለን፣ ናይ ቀደም ዓበይቲ ተዋሳእቲ። ሄለን ሪያለ። እወ። ምስኣቶም ከዓ ሓንቲ ናይ መድረኽ ድራማ ፈቲነ ነይረ። እቲ ሜን ኣክተር ኮይነ እየ ሰሪሐ። እወ። ብጣዕሚ ፅብቕቲ ፊድባክ ረኺብና ኣላ። ኦ፣ ኣብ መድረኽ ባ ከድምዕ ይኽእል እየ ኢለ ኣብቲ ናይ ፊልምታት ከዓ ሰጊረ ማለት እዩ። ናተይ ዝደረስክወን ከዓ መን እዩ ዝማሪኖ ብዛዕባ ስራሕ እያ እዚኣ እውን። ሰብ ኮፍ ኢሉ ጨጉሩ እንዳጠወየ ኣብ ኣንጎሎ ኮፍ ኢሉ፣ ኢታፋራ ገለ ዝብል ድዩ ዋላሲ እቲ እንዳሰርሐ ምስ ሕብረተሰቡ ተሰማሚዑ ዝኸይድ እዩ ኣዝማሪኖ? መን እዩ ኣዝማሪኖ ትብል ሓንቲ ንእሽተይ ኮሜድያዊትን መሃሪትን ድራማ ሰሪሐ ነይረ። እወ። ብድሕሪኡ ብርኪ ብርኪ ትብል ሓንቲ ሰሪሐ ነይረ፣ ባዕለይ ደረስክዋ ማለት እዩ። ፈተና ፍቕሪ ትብል እውን ኣብዚ ቁሩብ ግዜ ክሰርሓ ተሰማሚዕና ኣለና ምስ ሓደ። ዳይሬክት ዝገበርክዎ ከዓ ናይ ዳንኤል ዝበሃል ድምፃዊ ኣብ ኣሜሪካ እዩ ዝቕመጥ፣ ተጋዳላይ ገዲም እዩ። ኣዎ። ንእስነተይ ትብል፣ ንዓ ዳይሬክት ገይረ። ናይ ሃረን ተስፋይ፣ ወዱ ንፍሒራ ከዓ ሓንቲ ዳይሬክት ገይረ ነይረ፣ ሓንቲ ክሊፕ። ዳሕራይ ግን፣ ኣብቲ ስነ ጥበብ ጥራይ ኣተኲርካ ምስራሕ ኣብታ ገዛ ዝኾነ ጽልዋ ከምጻለይ ጀሚሩ ማለት ሲ፣ ኣብቲ ናብራይ ማለት እዩ። ኣዎ። ኦይ፣ ደሓን ንሰን ይጽንሓለይ። እቲ ግጥሚ ክጽሕፍ እየ፣ እንተ እቲ ድራማ ግን ይጽንሓለይ ኢለ ናብዛ ናይ ሊስትሮ ሞያይ ተመሊሰ ስድራይ እንዳጠወርኩ ይኸይድ ማለት እዩ ኣለኹ። ሕጂ ብዛ ሊስትሮ እየ ተኺለ ዝሰርሕ ዘለኹ። ካብ ኣርቲ ከም ዝረሓቅኩ ከዓ ብዙሓት ሰባት ኣብቲ ናይ ኢንስታግራም ዓወት ተስፋያ ትብል በዚ ኣጋጣሚ እዚ ጽቡቕ። ዓወት ተስፋያ ትብል ወይ ኣዎ። ከዓ AWE 473 እያ መስለኒ ከማያ ትብል። ኣዎ። ብዙሓት ሰባት እዮም ጽሑፉለይ። እንታይ ኾንካ ጠፊእኻ? ብፍላይ እዛ ናይ ወርቁ ትብልሲ ሃቢባ ነይራ ተቖሪጻ። ኣነን ዳናይት ሃይለን ኣዎ። ዝሰራሕናያ። በቃ ሃቢባ ነይራ። ሕጂ ይርእዩኒ ገለ፣ "እዛ ድምፅኻስ ፍልይቲ እያ፣ ኣበይ ንፈልጣ?" ብሉኒ። እንድዒ ኣበይ ትፈልጥዋ ትኾኑ? ዋ፣ እዛ ድምፅስ ብድምፀይ ጥራይ እዩ ዝፈልየኒ ሰብ። ከምዚኣ ንስኻ እንዲኻ ገጽ ፈረስ ገለ ትብለካ ዳናይት ገለ ብሉኒ። እወ፣ ይመስል ዶ ገጽ ፈረስ? ዋ፣ ኣኽቢዳትልካ ገለ ገለ ብሉኒ። ሕጂ፣ ኣብቲ ናይ ድራማ ኣለኹ ክብል ፈቱ ነቲኦም ክቡራት ዝሓቱልካ ኩሎም ናይ ኤርትራ ህዝቢ ሓተትካ። ኣዎ። ኣለኹ ክሰርሕ እየ። ክብደት ናይ ናብራ እዩ ቁሩብ ኣሊኒ እምበር ኣለኹ። በዚ ዓቕመይ ከዓ በዚ ኣጋጣሚ እዚ በዛ ሕጂ በዛ ናይ ሃሪ ዝሰርሓ ቪድዮ ከዓ ተመሊሰኩም ኣለኹ እሞ ክቕጽል እየ በኣ ተስፋ ገብር ከዓ ኣድማዒ ስራሕ ሒዘልኩም ክመጽእ እዩ ክብል እፈቱ። ጽቡቕ። ንሕና እውን ኩሉ ጸጽቡቕን ኩሉ ሰሰናዩን ኢና ንምነየልካ ዓወት ሓወይ። ምሳኻ ኮይኖም ዝሰርሑ ወይ ከዓ ኣብ ትሕቲኻ ኮይኖም ዝሰርሑ ኣለውኻ ድዮም? ኣለውኒ፣ ኣለዉ። ከም ዝተሸጊረ ገለ መንእሰይ ክሽገር ኣይደልን እየ ኣነ። ኣነ በቃ ስራሕ ስኢነ፣ ዋ፣ ሊስትሮ ትሰርሕ ዲኻ? ወሰርሕ ኮፈል። ንሓንቲ ሽግር የብሉን። ኣዎ። በቃ እታ ዘላ ንማቐላ። ንማቐላ። እታ 100 ድየ ክሰርሕ? እዋ። ናይታ ሊስትሮ ክራይ 50 ድያ? እዋ፣ 50 ከፍላ። እተን 50 ተሪፋ ዘላ ከዓ 25ና። ባኒ ሒዝካ ትኸይድ፣ ባኒ ሒዘ ኸይድ። ጥራይ ትጫናነቕ። ዝኾነ ነገር ክሓልፍ ምዃኑ ጥራይ ክትኣምን ኣለካ። ሰብ ከዓ ከምኡ ኢሉ ኣይነብርን። ሓንቲ መዓልቲ እታ ናይ ለውጢ ግዜ እግዚኣብሔር ዝፈቐዳ ኣብ ቅድሜኻ ስለ ዘላ ናብኣ ንኽትበጽሕ ክትቃለስ ኣለካ እምበር ርእስኻ ጨናኒቕካ ዘየድሊ ስጉምቲ ካብ ምውሳድ፣ ዘየድሊ ወልፍታት ካብ ምባል ክትሕየብ ኣለካ እንዳበልኩ ምሳይ ኮፍ ዘብሎም መንእሰያት ኣለዉ፣ ብዙሓት ኣለዉ፣ ብዙሓት። ደስ እዩ ከዓ ዝብለኒ። ኣነ ንገዛእ ርእሰይሲ ብሽጋራ፣ ብትምባኾ፣ ብገለ ሓሊፈ። እዚአን ኩለን የለዋን ሕጂ ምሳይ፣ ናይ ባህሪ ለውጢ ማለት እየ። ሕጂ በቲ ኣነ ዝሓለፍኮ ክሓልፍ ሰብ ኣይደልን እየ። እታ ዘላትኒ በቋራጭ ከፍልጦ እየ ዝደሊ። እታ ዝሓለፍክዋ መድረኽ ክሓልፍ ኣይደልዮን ዝኾነ ሰብ። ስለዚ ኣለውኒ፣ ብዙሓት ኣለዉ። ጽቡቕ። ከምዚ ካብ ቃላትካ ክብሎ ጸናሕኩ፣ ዝኾነ ወልፍታት ነይርካ እዩ፣ መንእሰይ ኮንካ ወልፊ ክትሕዝ ወይ እውን ጽልዋ መዘና፣ ዘስዓቦ ክኸውን ይኽእል እዩ። ቆሪጽካ ዝገደፍካዮ ምኽንያት እንታይ ይኸውን? በዓልቲ ቤተይ እንታይ ኢኻ ከተውርስ ኢላትኒ። ካብ ሰልዲ ሰልዲ የብልካን። እንታይ ኢኻ ከተውርስ ንቆልዓ? ሽጋራ ትምባኾ ገለ ምስ በለትንስ ተሰሚዓትኒ እዛ ዘረባ። ሙሉእ መዓልቲ ከኳማስዓ ብሽክለታ ገይረ እንዳኸድኩ ከለኹ ንስራሕ። ሙሉእ መዓልቲ ሻዓ በቃ ክገድፎ ኣለኒ ኢለ። ውሳነ እዩ ከዓ። ወልፊ ክትቆርጽ እንድሕር ኮንካ ከምዚ ዓጽዓጺ ዘብለኒ ገለ ዘይኮነ ውሳነ እዩ በቃ ኣብ ርእሲ ወሲነ ካብ ሻዓ መዓልቲ ኩሉ ነገር ኣቋሪጸ እየ። በዚ ኣጋጣሚ እዚስ ንኽብርቲ በዓልቲ ቤትካ እውን ክብሪ ኣዝየ ይግባእ እዩ ማለት እዩ፣ ዘመስግና። ንጀምዓት ኣነ እየ ዘመስግና። ሓፍትና። ነዚ ናይ ባህሪ ለውጢ ንዝገበረትልካ ማለት እዩ። ደጋፊ ሓጋዚ ነዚ ኢኻ ትደሊ፣ ምኽንያቱ ኣብ ዳስዋይ ግዜ ዓንተ ወይ ሕማቕካ ልቦና ሕልፍ ትብለኒ እያ ገለ ዝበልኩ ትኽክል፣ ነዚ እየ። ብሓቂ። ኣብ ክስታይ ኣርኢኻኒ፣ ብዘረባ ኣሚንካኒ ሕጂ። ካብቲ ዝገበረትልካ ሓደ፣ ካብቲ ብዙሕ ነገር ሓደ ማለት እዩ እዚ። እስከ ዝኾነ ሰብ ድዩ ከጽሪ ዝኽእል ጫማ? ምኽንያቱ ብገዛ ንሕና ኣዲዳስ ኣምፂና ስኢልና ኢና ሕውስስ ኣቢልና ኢና ንሓፅቦ ፅረየልና ጥራሕ እንዳበልና። ቴክኒክ ኣለዎ ድዩ ዋላስ ዝኾነ ሰብ ኣለዎ፣ ከፅሪ ግድን ይኽእል እዩ? ኣለዎ። ሕጂ ባራኪና ዝግበሮ ሕጂ ፃዕዳ ጨርቂ እንድሕር ኮይኑ ባራኪና ትገብረሉ ኢኻ። ፀሊም እንድሕር ኮይኑ ባራኪና ተጌርካሉ ይብለል እዩ። ክብለል እዩ። ክትጥንቀቕ ኣለካ። ሳምና እዚ ፃዕዳ ባራኪና ዘለዎ ሳምና ኣሎ። ካብኡ ከዓ ወፃኢ ከዓ ኣሎ። ካብቲ ብልንች ዘፃዕዱ ወፃኢ ዝኾነ ሳምና ከዓ ኣሎ። ኣዎ። ሕጂ እንታይ ዓይነት ሳምና ትጥቀም ነቲ ጫማ ከዓ ክትፈልጥ ኣለካ። ንዓማዊል ከይትኸስሮ ማለት እዩ። ኣነ ስጋብ ክንድዚ ጠሊቐ ክሰርሕ እየ ዝደሊ። ነቲ ሰብሲ ጽቡቕ ኣገልግሎት ክህቦ እየ ዝደሊ። ከመይ ገይሩ ተሓጒሱን ዓጊቡ ንኸይድ? ዓጊቡ ይኸይድ፣ ከመይ ገይሩ ከ ጽባሕ ንግሆ ይምለሰካ ማለት እዩ። እወ። ኣብዚኣ እያ እታ ታሽሙ፣ ዛትስ ዋይ ሕጂ ነቲ ክብደት ናብራ በዲሀዮ። ምኽንያቱ ሰባት ኣለዉ ካስትመር ናተይ ዝሓዝክዎም። ኣብ ዝኸድክዋ ኩርናዕ ናይ ኣስመራ፣ ኣብዚኣ እንድሕር ገዲፈያ፣ ኣብ ዝኸድክዋ ደድሕረይ ዝመጹ ካስትመር ኣለዉና። ደድሕረይ ደዊሎም ኣበይ ኣለኻ? ከምዚኣ ቦታ ገዲፍናልካ ኣለና፣ ከምዚኣ ገለ ዝብሉኒ ሰባት ኣለዉ። ደድሕረይ ዝኸዱ ኣለዉ። በዚ ኣጋጣሚ ከመስግኖም እደሊ። እምበር ኣለዎ። ከመይ እንታይ ትገብር ክትፈልጥ ክትክእል ኣለካ። ንኣብነት ኣዲዳስ እንድሕር ኮይኑ ጨርቂ ኣብ ሓጻቢት ክትእትዎ ትኽእል ኢኻ። ዝውልወል እንድሕር ኮይኑ እንድሕር እቲኻያ ግን ተባታቲኻ እያ ትወጽእ እታ ጫማን እቲ ከለራን ይወጽእ። ጭምድድድ ክብል እያ። እወ፣ ወረ እቲ ከለር ናታ ከማን እቲ ናይ ገዛእ ርእሳ ናይ ዓዳ ሕብሪ ብምሉኡ ተሓኺኹ ይኸይድ። እታ ጫማ ካብ ጥቕሚ ወጻኢ ትኸውን ማለት እዩ። ኣለዎ። ዝኾነ ሰብ ክውልውል ይኽእል እዩ። ከምዚ መጥባሕቲ ልቢ ኣይኮነን ማለት እየ። ክውልውል ይኽእል እዩ። ግን እንታይ እዩ? ቴክኒክ ደሊ። እወ፣ ቴክኒክ። ትምህርቲ ቁሩብ ክልተ ሰለስተ መዓልቲ ምስ ኣበልካ ፐርፌክት ትመጽእ ኢኻ። ጽቡቕ። ጽቡቕ። እንቋዕ ከኣ ኣምላኽ ቅንዕናኻ ኣርኣየልካ። ኣምላኽ ጸጋኡ ኣጽዩ። ናይ ምሸት ዘይትተርፍ ቆጸራ ኣላትኒ እምበር ደስ ምበለኒ ነይሩ። እ? ዋ፣ ናይ ልቢ ኸ? ካብ መዓስ ምሕስወካ ኣነ? ክረኽበካ ዶ ክንደይ ደስ ምበለኒ ነይሩ። ግን ናይ ምሸት ዘይትተርፍ ቆጸራ ኣላትኒ። ዮኣብ፣ ተንረዳዳእ፣ 10 ግዜ ምተባኣስና ነይርና። ሰባት ዶ ኣይኮናን? ግድን ኢና ክንበኣስ። ምብኣስ ዲኺ ጸሊእኻ? ከምቲ ናይ ልበይ ክትከውን ስለ ዘይከኣልካ እዩ። እመንኒ ኣማኒት፣ ድሕሪ ሕጂ ከም ልብኺ ክኸውን እየ። ድሕሪ ማይ ናብ በዓቲ እኳ እሞ ኮይኑ ነገሩ። እመንኒ ፕሊስ፣ ግዜኻ ሃብኒ። ንዓይ ክትሕጉስ ኢልካ ክትመስል ኣይደልን እየ። Today I'm visiting Eritrea. Yeah. Just 3 minutes. 3 minutes. 3 minutes only. How much nakfa? 10 nakfa. 10 nakfa. ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቂ ከለኻ። መን ደኣ ከፍቂርካ? ነድሓነት ጓል ኣቦይ ዘርኣይ። እዋይ! ዓወተይ፣ ዝቐረብክዎ ሕቶታት ወዲኤ እየ። ካብ ናይ ስራሕ ሰዓታትካ ኣውጽእ ኣቢለ፣ ነዊሕ ግዜ ስለ ዝሓዝኩኻ ምስ ናይ ይቕሬትኡ ጸገም የለን። ብዙሕ ምስጋናን እንዳሃብኩ ብልቢ እየ ዘመስግነካ። ፍቱዋትን ክቡራትን ተኸታተልትና፣ ከምዚ ክትከታተሉና ዝጸናሕኩም ምስ ኣብነታዊ መንእሰይ ዓወት ተስፋይ፣ ዓወት ኣብነታዊ መንእሰይ፣ ኣብነት ናይ ስራሕ፣ ከምኡ እውን ኣምባሳደር ኢልና ዝሰመናዮ መንእሰይ ዓወተይ ብልቢ እየ ዘመስግነካ። የቐንየለይ፣ መደበይ ወዲኤ ኣለኹ ኣነ። ስለቲ ዝገበርካልና ኩሉ እንግዶት ብልቢ እየ ዘመስግነካ። ካብዚ ዘለኻዮ ዕድመን ጥዕናን ሃብካ። ኣሜን። ካብዚ ዘለኻዮ ስራሕ ከኣ ኣብ ምውልዋል ጫማ ወይ ከኣ ሊስትሮ ጥራሕ ዘይኮነ ናትካ እተፍርየሉ ትካል ናይ ጫማ ክህልወካ እየ ጽቡቕ ምንዮተይ ክገልጸልካ ዝፈቱ። የቐንየለይ እንዳበልኩ በዚ ኣጋጣሚ እዚ ተመሓላልፎ መልእኽቲ ወይ እውን ናይ ምስጋና ዕድል ክህበካ። ብመጀመርታ፣ ኣብ ውሽጥን ወጻእን ዘሎ ህዝቢ ኤርትራ ከመስግኖ ይደሊ። ንሓይልታት ምክልኻል ኤርትራ ነዛ ሃገር ከይትድፈር ድርዒ ኮይኑ ኣብ ዶባታ ዝሕሉ ዘሎ ከመስግን ይደሊ። ነቲ መሪሕነት ህዝባዊ ግንባር ከኣ ከምኡ። ነቲ ኣብ ደገ ዘሎ መንእሰይና ብፍላይ፣ እቲ ዓቢ ይርድኦ እዩ ደሓን፣ እቲ መንእሰይ ግን ኣይንሸራረፍ፣ ኣብ ሓደ ንስጠም። ዓድኻ እዩ ዓድኻ፣ ናብ ዓድኻ እትገብሮ ወፍሪ ከኣ ጽባሕ ንግሆ ተመሊሱ ንዓኻ እዩ። ትኽክል። ረኣይዎም ቻይናውያን ኣብ ዝሃለዉ ሃልዮም ናብ ዓዶም እዩ ዝኾነ ነገር ናቶም። ንሕና ከኣ ረኣይዎም ኤርትራውያን ኣብ ዝሃለዉ ሃልዮምስ ናብ ዓዶም እዩ ክንበሃል ክንሰርሕ ከም ዘለና እዚኣ ለበዋ የመሓላልፍ። ቤተይ ረጊጽኪ ከኣ፣ ካብቲ ዘሎ ሽሻይ ከይተቋደስኪ ትወጽን ኢኺ። ብሓንሳብ ሓቢርና ክንምሳሕ ኢና። ካብዚ ንላዕሊ ሕጂ ከኣ ምሳሕ። ምሳሕ ኢና። ግድን። የቐንየለይ በል ዓወት ሓወይ፣ ብልቢ እየ ዘመስግነካ ስለ ግዜኻ፣ ስለ ኩሉ ነገርካ፣ ስለ ግሉጽነትካ፣ ስለ ምስ ስድራ ቤትካ ዘለካ ፍቕሪ፣ ስለ ኩሉ ነገር ብሽመይን ብሽም ክቡራት ተኸታተልትናን ብዓቢኡ እውን ብሽም ህድሞና ነባሪትን ብልቢ እየ ዘመስግነካ። ከምቲ ኣቐዲመ ዝበልክዎ ዕድመን ጥዕናን ይሃብካ። እግዚኣብሔር ኣምላኽ ከዓ ነዛ ዘላትኩም ፍቕሪ ክሳብ መወዳእታ ብርኽ የብለልኩም። ኣሜን። የቐንየለይ እንዳበልኩ ሎማዓንቲ እሞ ክሲረኩም እየ። ኖ፣ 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 በዚ ኖ፣ ቡን ክሳራ ሕጂ ከዓ ኣይኮነን። ምሳሕ። ክሳራ ኣይኮነን። ንስኹም እምበር ግዜኹም ወፊኹም ንዓይ ኣኽቢርኩም ብምምጻኹም ነቲ ኣብ ደገ ኮይኑ ዝድውለለይ ዘሎ ህዝቢ ኤርትራ ከዓ ቴንኪዩ ክብል እደሊ። ንሎማዓንቲ ግን ብልቢ እየ ዘመስግነካ። የቐንየለይ ደጊመ ደጋጊመ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ክትከታተሉና ዝወዓልኩም ምስ ዓወት ሓውና ዝገበርናዮ ዕላል ኣብዚ ዛዚምና ኣለና። ኣብ ካልእ መደብ ብስፍሕ ዝበለ ዕላል ክሳብ እንራኸብ ሰሰናዩ እንዳበልና፣ ተቋደስቲ ናይዚ ሽሻይ ሕጂ እውን ምሳሕ ምሳና ይብለና ስለ ዘሎ ምሳና ሓቢርኩም ክትቋደሱ ብኽብሪ ንዕድመኩም። የቐንየልና። ህድሞና ነባሪት። Today I'm visiting Eritrea. Yeah. Just 3 minutes. 3 minutes. 3 minutes only. How much nakfa? 10 nakfa. 10 nakfa. ኣይ ፍቕሪ ደኣ ግርም እንድዩ። ጽልኢ እዩ ግናይ እምበር። ሓቂ ከለኻ። እንዳ ከፍቂርካ። ነድሓነት ጓል ኣቦይ ዘርኣይ። እዋይ! ናይ ራሕወት ጓለይ። ናይ ሕጽብና። ናይ ፍዕት እዛ ጓለይ። እኮ እዛ ጓለይ መጽኣት። Thank you። ሰይ ራሕወተይ። ንብሩክ ኢኻ ሓጽበልቲ በኣል። ኣነ እታ ናይ ሓባር ትበሃል መኣዲ ክፈትዋ መዓት እየ። እዚኣ ኢልካ ምእካብ እየ ዝፈቱ። ከምዚኣ እንዳ መጽ እዚኣ እያ ከዓ እታ ባህልና። እቲኣ ትበሃል እወ። ዝራባሉ ገዛእ ርእሱ። ቀጻሊ ብመኣዲ ዶ ትበልዑ? በቃ ከምዚኣ፣ ተኣኪብኩም ኩላትኩም? ከምዚኣ ኣይፈቱን እየ። ብያቲ ገለ ሕጂ መርዓ ናይ ሆቴል ገለ ተባሂሉ ብዙሕ ኣይከድን እየ። ይዕደም እየ፣ ካስተመር ናተይ ይዕድሙን እዮም። እወ። ኣይከድን እየ። መርዓ ናይ ሆቴል ኣይከድን እየ፣ ኣይፈቱን። ኣይፈትዋን እየ። እታ ኣዝያ ደስ ትብል ስድራ፣ ናይ ፍቕሪ፣ ናይ ሓድነት ስድራ ኣብ ሓደ መኣዲ ዝበልናያ ፍቱዋትን ክቡራትን ተኸታተልትና፣ እነሆ ብግብሪ የርእዩና ኣለዉ። ክቡራት ኣሕዋት ዓወት፣ ከምኡ እውን ክብርቲ በዓልቲ ቤቱ ጅምዓ ሓፍትና ማለት እዩ። እነሀ ኣብ መኣዲ ቀሪቦም እኒኦም ዘለዉ። ዓወታ እሞ ጀምዓ ሓፍትና ከምዚኣ ጌራ ቅጫ ቀጪጫ ስለ ትቕርበልካ ኢኻ ቅጫ እየ ዝፈቱ ትብል ኔርካ። እወ፣ እወ። ኣራይ በል ባርኸልና። እሺ። ብሩኬ፣ ኣነ ክወልሰካ እየ፣ ትርሕቀካ። ቅጫ ክበካ? ቅጫ? በርበረ? ካዚኣ ቅጫ ጌርካ ብላ። ኖ፣ ኖ። ከምዚኣ ገይረ ባዕለይ ክኸብሰልካ ብሩኬ ሕራይ። እዚኣ ኢድካ እንድያ ሓጺራ ኮይና። እሰይ። ዳው ክትብል ሕሸካ፣ ምሳይ እምበር ሕሸካ። ሕራይ። ኣርኪብካያ ሕጂ? ብልዖ። ድሕር ጎዲልዎ። ጥዑም ጀማዓ ሓፍተይ። ጥዑም። እያሱ፣ ምሽ? እያሱ፣ ብሩኬ፣ ራሕቦት፣ ቦኣዝ፣ ቦኣዝ። ገዛ ፍቕርን ገዛ ሓድነትን ምዃኑስ ብጣዕሚ ደስ ኢሉኒ ምሳኹም ምውዓለይ ሎማዓንቲ ብሓቂ ብልቢ። ኣሎ ድዩ እንጀራ ወጥ ጽምብል? ኣሎ፣ ቅድም ዝቕመጥ። እንዲያማ ብልዑ እስከ። ብልዕ፣ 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 እዞም ደቂ። ብሩኬ። ፍቱዋትን ክቡራትን ተኸታተልትና፣ ኣብ መንጎ መኣዲ እኮ ዘረባ ኣይፍቀድን ነይሩ፣ ግን ነዊሕ ሰዓታት ስለ ዝሓዝናዮም ነዞም ተኸታተልትና እውን ክንፍለዮም ስለ ዘለና፣ ኣብዚ ናይ ብሓቂ ብትኽክል ምርኡይነት ዘይኮነስ ብሓቂ ዝነብርዎ፣ ነቲ ናብራ ዝነብርዎ ነጸብራቕ ዝኾኑ ክቡራት ስድራ ቤት፣ ኣብነት ናይ ፍቕሪ፣ ናይ ምትሕልላይ፣ ብዓቢኡ እውን ናይ ጅግንነት፣ ነዞም ክልተ ኣሕዋተይ ምስ እዞም ምጭዋት ደቆም ብልቢ እየ ዘመስግኖም። የቐንየለይ እንዳበልኩ መደብና ኣብዚ ዛዚምና ኣለና። የቐንየልና። ቻው በልዋ ናብዚኣ ካሜራ።